ዛዕባ ኣብ ዘተ። ሚኒስትሪ ሕርሻ ኣብ ኣስመራ ቪላጆ ዝርከብ ሃገራዊ ላቦራቶሪ ጥዕና እንስሳን ቡቕልን ናይ ሕማም ደርሁ ኒውካስልን ሕማም ጉልሓይ መሰል ጠለበጊዕን ክታበት ከም ዘፍረየ ገሊጹ። እዚ ብ1 ሰነ 2023 ካብ ዝነበረ ዓበይቲ ዜናታት ውሽጢ ሃገር እዩ። ክቡራት ሰማዕትና፣ ከመይ ጸኒሕኹም? ሕጂ እምበኣር መደብ ዛዕባ ኣብ ዘተ ሒዝናልኩም ኢና ተመሊስና ዘለና። ናይዛ ኣቐዲመ ቀንዲ ነጥቡ ከንብበልኩም ዝጸናሕኩ ዜና፣ ማለት ኣብ ሃገርና ናይ ክልተ ዓይነት ሕማማት ክታበት እንስሳ ከም ዝፈረየ ዝገልጽ ዓቢ ዜና ኢና ኣብዚ ሰሙን እዚ ኣቃሊሕና ነይርና እሞ፣ ብዛዕባኡ ዝርዝር ዝበለ ሓበሬታ ክንህበኩም ኢና ሕጂ ዘተ ዓዲምና ዘለና። ነዚ ዘተ እዚ ክህቡና ኣብዚ ኣብ ስቱድዮና ዓዲምናዮም ዘለና ኣጋይሽና ድማ ኣቶ ኤፍሬም ገብረመስቀል፣ ዳይሬክተር ሃገራዊ ላቦራቶሪ ጥዕና እንስሳን ቡቕልን፣ ከምኡውን መንእሰይ ግርማዊት ሃብቶም፣ ሓላፊት ኣሃዱ ቁጽጽር ብቕዓት ክታበት እንስሳ ኣብ ሃገራዊ ላቦራቶሪ ጥዕና እንስሳን ቡቕልን እዮም። ክቡራት ኣጋይሽና፣ ነዚ ኣገዳሲ ዛዕባ እዚ ሓፈሻዊ ሓበሬታ ክትህቡና ኣብዚ ኣብ ስቱድዮና ኣብ ግዜኹም ብምርካብኩም ፈለማ ኣዚና ነመስግነኩም። ኣቐንየልና። ኣብዚ ቀዲምና ኣቕሪብናዮ ዝጸናሕና ዜና ብ1 ሰነ ዝመጸና ካብቲ ዓበይቲ ፍጻሜታት እዩ። ምናልባት ሚኒስትሪ ሕርሻ ኣብ ዝተፈላለየ መዳያት ኣዝዩ ዕዉት ዝኾነ ንጥፈታት እዩ ዝካየድ ዘሎ። ካብ ውሕስነት መግቢ ዝሓልፍ ኣብዚ እዋን እዚ መኣዛዊ መግብታት ኣብ ምቕራብ ናብ ዝብል ዕላማ ኣድሂቡ እዩ ዝሰርሕ ዘሎ። ስለዚ ዓቢ ገስጋስ ኣብ ሕርሻዊ ንጥፈታት ከም ዘለና ኢና እንፈልጥ። ኣብ ክታበት እንስሳታት ድማ ሃገርና ኤርትራ ካብተን ኣዝየን ዕዉታት ምዃና ኢና ንፈልጥ። ብፍላይ ኣዝዩ ቀታልን ንብዙሓት እንስሳታት ኣህላቒ ዝነበረ ከም ሕማም ጉልሓይ ዝመሰለ ኣዝዩ ዓቢ ኣዕናዊ ሕማም እውን ብክታበት ክንቆጻጸሮ ዝኸኣልና እዩ። ኣብ 97 ኣትሒዝና ነቲ ደረጃ እንዳወረድናዮ ግዝያውነት ነይሩ። ኣብ 2005 ካብ ሙሉእ ሙሉእ ኣውፂእናዮ። ኣብዚ እዋን እዚ ኣብ ቅሱን ሃዋህው፣ ስለዚ ብሕማም ጉልሓይ ዝጠፍእ የብልናን። ከምኡ እውን እዚ ቀዲምና ክንዛረበሉ ዝጸናሕና ናይ ሕማም ደርሁ፣ እዚ ናይ ኒውካስል፣ ከምኡ እውን ጉልሓይ መሰል ኣብ ጤለ በጊዕ እውን ኣዝዮም ካብቶም ሃሰይቲ ዝበሃሉ እዮም። ነዚ ሕጂ ቅድሚ ሕጂ ካብ ደገ እናምጻእና ኢና ነቲ ክታበት ክንህብ ጸኒሕና። ኣብዚ እዋን እዚ ግን ኣብ ደረጃ ምፍራዩ በጺሕና እዩ እቲ ዜና እሞ ኣዝዩ ዓቢ ዝኾነ ብስራት እዩ። እንኳዕ ሓጎሰና፣ ንዓኹም ከኣ ከም ኣፍረይቲ እንኳዕ ሓጎሰኩም። ኣቶ ኤፍሬም፣ እስከ ሕራይ፣ እስከ ምናልባት ጉዳይ ዝኾነ ይኹን ምስ ቴክኖሎጂ ዝተኣሳሰር ጉዳይ ክመጽእ ከሎ፣ ኤርትራ ኣብ ኣፍሪቃ ካብተን ቀዳመይቲ ዝጥቀሳ ዝነበረት ሃገራት ምዃና እዩ ዝጥቀስ። ካብ መጀመሪኡ፣ ካብ እዋን መግዛእቲ ሒዝካ ማለት እዩ፣ ዳርጋ ንዝበዝሓ ሃገራት ኣፍሪቃ በሊጻ ጥራይ ዘይኮነስ፣ ዳርጋ እታ እንኮ ብቴክኖሎጂ ጸብለል ኢላ ዝነበረት ሃገር ምዃና እዩ እውን ዝጥቀስ። እሞ እዚ ምዕባለ ቴክኖሎጂ ኸ ወይ እዚ ናይ ላቦራቶሪ ዝበሃል ምስኡ ምትእስሳር ህልዎ ዶ ኸውን? እስከ ድሕረ ባይታ ላቦራቶሪ ኣብ ኤርትራ እንታይ እዩ ዝመስል? ብኡ ኣቢልና ናብቲ ዕላልና ክንኣቱ። ሕራይ ኣማኑኤል፣ የቐንየልና። ብጣዕሚ ነመስግን ስለቲ ዝዓደምካናን ስለዚ ሕቶ ኣቕሪብካለይ ዘለኻ። ሕራይ፣ እዚ ሕቶ ከም መእተዊ ክኾነና ከም ዝበልካዮ፣ ድሕሪ ባይታ ዝኾነና ብዛዕባ እቲ፣ ኦኬ፣ እዚ ላቦራቶሪ ድሕሪ ባይትኡ እንታይ ይመስል፣ ካብ ቅድም ኢሉ ብምንታይ ዝመስሉ መስርሓት ሓሊፉ፣ ነዊሕ ዕድመ ስለ ዝኾነ እውን እንታይ ዓይነት መስርሓት ሓሊፉ ክኸውን ይኽእል፣ ካብኡ ተበጊሱ ኣብዚ ሕጂ ዘለናዮ ደረጃ ኣብ ምንታይ በጺሕና፣ በየን መስርሕ ሓሊፍና ዝብሉ፣ ነዚኦም ክሕግዙና ዝኽእሉ ገለገለ ነጥብታት ከብርሃልካ ክፍትን እየ። ሃገራዊ ላቦራቶሪ ጥዕና እንስሳን ቡቕልን ንብሎ ዘለና፣ እዚ ኣብ ቪላጆ ኣብ 1993 ኣብ ግዜ መግዛእቲ ጣልያን ዝተደኮነ ኮይኑ፣ ኣብ ቀጽሪ ሚኒስትሪ ሕርሻ ቪላጆ፣ ኣብ ትሕቲ ሚኒስትሪ ሕርሻ ዝርከብ ላቦራቶሪ እዩ። መዓስ እዩ ተመስሪቱ? 1930፣ ኣብ ግዜ መግዛእቲ ጣልያን። ኣብቲ እዋን ተመስሪቱ። ሕጂ ካብቲ ግዜ እቲ ጀሚሩ ክሳዕ ሕጂ፣ ከምዚ ኣቐድም ኣቢለ ዝጠቐስክዎ፣ ዝተፈላለዩ መድረኻት እዩ ሓሊፉ። ኣብ ሰለስተ ዓበይቲ ስእሊ ክህቡና ዝኽእሉ ናይ ግዜ ከፋፊልና እንተርኢናዮ እውን፣ ካብ 1903 ተመስረተሉ ግዜ ክሳብ 1972 ዘሎ ግዜ ኣብ ሓደ እዋን፣ ካብኡ ቀጺሉ ካብ 72 ክሳብ 91 ዘሎ ግዜ ከም ካልኣይ መድረኽ፣ ካብ 91 ድሕሪ ናጽነትና ከኣ ክሳብ እዛ ሕጂ ዘለናዮ ግዜ ዝሓለፎም መስርሓት ከም መእተዊ ነዚአን በብደረጀአን ክጠቕሰን ክፍትን እየ። 1903 ክሳብ 72 ዝበልክዎ፣ ኣብዚ ግዜ እዚ ንጡፍ እዚ ላቦራቶሪ እዚ፣ በቲ ደረጃ፣ በቲ ግዜ እቲ፣ በቲ ዝነበረ ናይ ቴክኖሎጂ ብዙሕ ዘፍሪ ዝነበረ ኣፍራዪ ኮይኑ፣ ንጡፍ ኮይኑ ዝረኣየሉ ዝነበረ ግዜ እዩ። ከምቲ ዝበልካዮ ኣብ ኤርትራ ካብተን ኣብ ከባቢና ዝርከባ ሃገራት ብውሕዱ፣ ኣብ ዝሓሸ ጸብለል ዝበለ ደረጃ ዝነበረትሉ ግዜ እዩ። ብኡ መንጽር ከኣ፣ እዚ ላቦራቶሪ እዚ እውን ብናቱ ደረጃ ኣብ ዝሓሸ ደረጃ ነይሩ። እንታይ ስራሓት ይሰርሕ ነይሩ? ብጽሙቕ ዝበለ ኣብ ምንጻር ሕማማት ይሰርሕ ነይሩ። ሕማማትና ከምዚ ዝኾነ ዓይነት ሕማም በቲ ግዜ እቲ ዝነበረ ኣብ ምንጻር ዓቢ ግደ ነይርዎ። ካልኣይ ኣብ ምርምራዊ ስራሓት፣ ኣብዚ ምርምራዊ ስራሓት ጥራሕ ዘይኮነ፣ እቲ ሰነዳት ክትሪኦ ከለኻ ብዙሕ ጽሑፋት እውን ኣብ ሽዑ ግዜ ዘፍረዮም ወይ ዝጸሓፎም ኣለዉ። ከምዚ ዓይነት ምልክታት ብዓቢኡ ከኣ እዚ ንሪኦ ዘለና ክታበት ኣፍርዩ ካብ 10 ንላዕሊ ዝኾኑ ክታበት ኣብቲ ግዜ የፍሪ ነይሩ። እዞም ክታበት እዚኦም ኣብ ኤርትራ ጥራሕ ዘይኮነ፣ ኢትዮጵያ ሽዑ ግዜ ዝነበረ ብሓንሳእ ስለ ዝነበረ፣ ናይ ኢትዮጵያ ንጎረባብቲ ሃገራት ክሳዕ የመን፣ ሶማል፣ ንሱዳን፣ እዘን ከባቢ ሃገራት እውን ካብዚ ዝፈረየ ይጥቀማ ከም ዝነበረ እቲ ሰነዳትን ሓበሬታን ዝሕብር። ስለዚ ኣብቲ ግዜ እቲ ንጡፍ ነይሩ ብሓቂ። ካብኡ ቀጺሉ ካብ 1972 ክሳብ 91 ዝነበረ ግዜ ግን፣ እዚ ላቦራቶሪ እዚ ምስቲ ዝነበረ ከቢድ ናይ መግዛእትን ናይ ኩነታት ናይ ኩናትን ዝነበረ ኣብ ሃገርና፣ ዝነበሮ ኣጥፊኡ ቀስ ብቐስ ኣብ መጨረሻ እውን ካብ ኣገልግሎት ወጻኢ ኮይኑ፣ ኣብዚ ከም ታሪኽ እዚ ተፈሪሉ ተሰሪሕሉ ንብሎ የብልናን። ዓንዩ ኢልና ኣነ ክንድምድሞ ዝኽእል ስጋብ 91 ክሳዕ ግዜ ናጽነት ብኸምኡ ነይሩ እዚ ቦታ እዚ ማለት እዩ። ካብ 91 ድሕሪ ናጽነት ዘለዎ ግዜ ብሓፈሽኡ ክሳዕ እዚ ሕጂ ዘለናዮ፣ መንግስቲ ብዓቢኡ ብትሕቲ ሚኒስትሪ ሕርሻ ኮይኑ ነዚ ላቦራቶሪ እዚ ኣገዳስነቱ ብምእማን ዓቢ ቆላሕታ ሂብሉ፣ ናይ ብሓቂ ዓቕሙ ዝፈቕዶ ቀስ ብቐስ ምስ ግዜ ብባህሪኡ ከዓ እቲ ላቦራቶሪ ብጣዕሚ ዲማንድ እዩ፣ ማለት ብዙሕ ጸጋታት ዝሓተካ እዩ ንክትሃንጾ። ዓቕሚ ብዝፈቕዶ በብግዜኡ ቀስ እንዳበለ፣ ንሱ ጥራሕ ኣይኮነን፣ ካልእ እውን እቶም ክፍልታት ክንጠቕሶም እንዳሃነጸ፣ ብፍላይ ነዚ ናይ ክታበት ላቦራቶሪ፣ መፍረ ክታበት ላቦራቶሪ፣ ኣብቲ ክበጽሖ ዘለዎ ደረጃ እንዳደፍአ፣ ክሳዕ ሕጂ ንብሎ ዘለና፣ እቲ ዝድለ ዕጥቂ ናይ ላቦራቶሪ መንእሰያትና መልሚሉ፣ ዝድለ ስልጠናን ኣብ ባይታ ዘሎ ትምህርትን ክወስዶ ከም ዘለዎም ገይሩ ኣምሂሩ ባዕሎም ከም ዘፍርዩ፣ ነዚ ዝመርሕዎም ከዓ ክኢላታት ካብ ደገ እውን እንዳምፀ ከም ዝመሃሩ ገይሩ፣ ከም ኣድላይነቱ እውን ኣብ ደገ ከይዶም ዝመሃሩ፣ ዝተወሰነ ነገራት ተማሂሮም መፂኦም፣ ነዚ ሓጋዚ ዝኾነ ተማሂሮም መፂኦም፣ ብጣዕሚ ሓጋዚ ዝኾነ ነገራት ኣጥርዮም መፂኦም። እዚ ተጠሪሎ ማለት እዩ። ምናልባት ኣብ ዝርዝር እውን ከነብርሆ ኢና ዳሕራይ። ሕጂ እዚ ይመስል እቲ ድሕሪ ባእትኡ ግን ሕጂ ዘለናዮ ከም ዘለዎ እቲ ቅርጺ እንታይ ይመስል ኣብ ሚኒስትሪ ሕርሻ ኢልና ኣብቲ ቅርጺ እውን ድሕር ክንዛረብ ኮይንና፣ እዚ ላቦራቶሪ እዚ ከምቲ ተሰይምዎ ዘሎ ሃገራዊ ላቦራቶሪ ጥዕና እንስሳን ቡቕልን ኣብ ትሕቲ ሚኒስትሪ ሕርሻ ኮይኑ፣ ብዳይሬክተር ደረጃ ዝምራሕ ኮይኑ ቴክኒካዊ ስራሓቱ ማለት እዩ። ቦርድ ኣለዉ ንዕኡ ዝመርሑ። ኣቦ ወንበር ናይቲ ቦርድ ገይሩ ሓሊፉ ናብ ሚኒስተር ተጸዋዕነቱ። ቴክኒካዊ ነገር ሕጂ ብዙሕ እዩ ዘሎ። ከም ላቦራቶሪ መጠን፣ ከም ዝብሎ ዘለኹ ሃገራዊ ላቦራቶሪ ስለ ዝኾነ ዓቕሙ ብዝፈቐዶ ነቲ ስራሓት ናይ ላቦራቶሪ ከማልእ ብዙሓት ክፍልታት ኣለዎ። ብኣሃዱ ደረጃ ኢና ንስይሞም። ኣብዚ እቶም ዓበይቲ ዝበሃሉ ቴክኒካዊ ኣሃዱታት እየ ዝጠቅስ። ኣብዚ ሕጂ ምንጻር ሕማማት ዝነጥፍ ኣሃዱ ኣለና። እዚ ሕጂ ኣብቲ ውሽጢ ምስ ኣተኻ እውን ናይ ባክተርያ፣ ናይ ቫይረስ፣ ናይ ፈንገስ እንዳበለ ዝኸይድ ሽዱሽተ ዝኾነ ዓበይቲ ኣሃዱታት ኣለዎ፣ ትሕቲ እቲ ኣሃዱ ማለት እዩ፣ ነናቶም ሞያ ዝሰርሑ። በቲ ናይ ተኽሊ ኸዓ ኣብ ተኽሊ፣ ኣብ ባልዓትን ሕማማትን ናይ ተኽሊ ዘነጽር ከኣ ካልእ ላቦራቶሪ ርእሱ ካልእ ኣሃዱ ኣለና። ነዚ ናይ ካብ እንስሳ ወይ ካብ ተኽሊ ዝወጽእ ድሕነትን ብቕዓትን ዘረጋግጽ ከኣ ካልእ ላቦራቶሪ ኣለና። ነዚ ናይ ላቦራቶሪ ንጥቀመሎም ንብረት፣ ኢኩፕመንት ንብሎም፣ ዝተፈላለዩ ናይ ኤሌክትሪክ ስራሓት ከኣ ነዚ ከኣ ብቐረባ ኮይኑ ናይ ጽገና ስራሓትን ዘድሊ ምትካልን ዝከታተል ብዓቕሙ ከኣ ሓደ ናይ ላቦራቶሪ ኢንጂነሪንግ ዩኒት ኣለና። እቲ ሓሙሻይ ከኣ ከም ዝብሎ ዘለኹ እዚ ናይ ክታበት መፍረ ላቦራቶሪ። ስለዚ እዚኦም እቶም ዓበይቲ ኣብ ትሕቲ ዝመሓደር እዩ። ሕጂ እዚ ሎሚ ንዛረበሉ ዘለና ብዛዕባ ናይ ክታበት ዘፍረየ ኣሃዱ እዩ ማለት እዩ። እዚ ዝብሎ ዘለኹ ንዑ ዝምልከት ዕጥቂ ዓጢቑ፣ ስልጠናታት ወሲዱ፣ ክሳብ ኣብኡ ትበጽሕ ብዙሕ መስርሕ እዩ ዘሎ፣ ከም ዝበልኩኻ ናይ ክኢላታት ኣለዉ ክመርሑኻ ዝግብኦም፣ ንዕኦም ኣዋዲድካ፣ ኣባላት ኣሰልጢንካ ኣብዚ ደረጃ እዚ ተበጺሑ። ፈተነታት እውን ነዊሕ ፈተነ ኢኻ ትሓልፎ። ስጋዕ ልክዕ ኣብቲ ዝድለ ደረጃ ትበጽሕ፣ ነዚ እውን መስርሕ ሓሊፉ ነዚ ይመስል ኣብዚ ዘለናዮ ግዜ ማለት እዩ። ምናልባት ኣብ ዕምቀት ናይቲ መደብ ካልእ መዓልቲ ተቋጺርና ክንሰርሓሉ ዘለና እዩ። ነዚ ዘለና ግዜ ከንዲሻ እምበር ሓደ ላቦራቶሪ ምምስራት ማለትሲ ካብቲ መሳርሒኡ ጀሚርካ መዓልታዊ እቲ መሳርሒ ንሱ ጥራይ ድኮነ፣ ንሱ ዝጠልቦ ጠለባት ወይ ቀመማት እውን ኣሎ። መወዳእታ ዘይብሎም ጠለባት ኣለዉ። ንዑ እንዳበልካ እንዳዳቐቕካ ዝኸይድ ነገር ስለ ዝኾነ፣ እዚ ብዛዕባ እቲ ላቦራቶሪ ካልእ መዓልቲ ጌርና ክንወስዶ። ክነጽብብ ናብዛ ናይ ክታበት ገጽና እንዳጸበብና ክንከይድ፣ ቅድሚ ናብዛ ሕጂ ጌርናዮ ዘለና ናይዛ ናይ ኒውካስልን ናይ ጉልሓይ መሰል ንብሎ ክታበት ኣፍሪኹሞ ዘለኹም ግን፣ ክታበት ብሓፈሽኡ ከ እንታይ እዩ? ኣየኖት ሕማማት ኢና ብክታበት ክንከላኸሎም ንኽእል? ብሓፈሽኡስ ኣድላይነት ክታበት፣ ስለምንታይ ኢና ኸ ናብ ክታበት ገጽና ንኸይድ? ከምዚ ናይ ሚኒስትሪ ጥዕና ዶ ኸውን ካብ ሓሚምካ ሕክምና ተኸላኺልካ ጥዕና ኣቢሉ ዶ ኸውን? እስከ ብዛዕባ እዚአን መንእሰይ ግርማዊት ሓበሬታ ክትብልና፣ ብዓቢኡ ግን ኣብታ ቀዳማ ኤፍሬም ዝበላ ምእንቲ ንዓኦም ከይንጎስያ ብመንእሰያት ዝሃብተመ ገዛ ምዃኑ እዩ ነጊርና። ሓንቲ ካብኦም ከኣ ንስኺ ግርማዊት ኢኺ፣ ርእየኪ ኣለኹ፣ ኣዚኺ ንእሽተይ ኢኺ። ሓላፊት ኣሃዱ ኢኺ ኣብዚ እዋን እዚ በጺሕኺ ዘለኺ እሞ ብዛዕባ ድሕረ ባይታኺ ንእሽተይ ወስ ኣብልና እሞ ናብቲ ክታበት ክንከይድ። ኧረ እሺ፣ የቐንየልና። ህንጸት ሰብ እውን ምእንቲ ርእሱ ሲ ኣብቲ ዳግመ ህንጸት ዓቢ ነገር ስለ ዝኾነ። የቐንየልና ኣማኑኤል። ብሓፈሻ ንሚኒስትሪ ዜና ኣገልግሎት ሬድዮ ከመስግነኩም ይደሊ። ምኽንያቱ ንስራሕና ክብሪ ሂብኩም ከምዚ ኢልኩም ናብ ሜድያ ዕድል ስለ ዝሃብኩምና ኣዚና ኢና ነመስግን። ኣነ ከምዚ ኣቐዲምካ ዝገለጽካዮ ግርማዊት ሃብቶም እየ ዝበሃል። ብዓውዲ ሕክምና እንስሳ ኣብ 2017 ኣብ ኮሌጅ ሕርሻ ሓመልማሎ ተመሪቐ። ካብ መወዳእታ 2016 ጀሚረ ድማ ኣብ ትሕቲ ሃገራዊ ላቦራቶሪ ጥዕና እንስሳን ቡቕልን ከም ክኢላ ላቦራቶሪ ኮይነ ተመዲበ። ኣብዛ ሕጂ ዘለኹዋ ኣሃዱ ማለት ኣብ ምቁጽጻር ብቕዓት ክታበት እንስሳ ድማ ካብ ጥሪ 2017 ከም ጀማሪት ስራሕ ኮይነ ድሕሪ ምጽናሕ ኣብ 2019 ድማ ከም ሓላፊት ኣሃዱ ናይ ብቕዓት ምቁጽጻር እንስሳ ኮይነ ተሰይመ ይሰርሕ ኣለኹ ማለት እዩ። ዝሰራሕኪ ናይ ስራሕ ባይታ እስከ ካብኡ ከለኺ ኣብቲ ላቦራቶሪ ምስ ኣተኺ? ኣብ ላቦራቶሪ ክትኣቱ ከለኻ እኮ መጀመርያ እሳቶም በቲ ቋንቋ ናይ ላቦራቶሪ ጥራሕ ክዛረቡ ምስ ሰማዕካዮም ናይ ብሓቂ ድዩ እዚ ቋንቋኦም ክርድኣና፣ ብሓቂ ዲና ክንመልኮ፣ ንበዓል ባክተርያ ቫይረስ ሲ እዚ ክስታይ እዩ፣ እዚ ክስታይ እዩ ኢልና ክንፈልዮም ሲ ክንክእል ዲና፣ ኣብ መጽሓፍ ጥራሕ ንፈልጦም ነበርና ዝብል ክብደት ወይ ጸቕጢ ነይርና። ግን ምስ ግዜ ምስ ዝወሃበካ መምርሒታት፣ ከምኡ እውን መበገሲ ዝኸውን ሓጸርቲ ትምህርታት ከከም ኣድላይነቱ ምስ ወሰድካዮ፣ ምስ ተመክሮ ዘይጥረ ነገር የለን። ድሮ ተመክሮ ኣጥሪናስ ክንሰርሕ እውን ክኢልና ኣለና። ብዙሓት ምሳይ ዝተመደቡን ቅድመይ ዝተመደቡን ነዚ ባይታ ሓሊፍና። ሕጂ ግን እቶም ኣብኡ ዘለና መንእሰያት ሲ ኣፍረይቲ ወይ ከኣ ነቲ ላቦራቶሪ እውን ዳርጋ ተረኪብናዮ ተበልኩስ ምግናን ኣይኮነን። ሕራይ፣ በቲልና በቲልና ብኹሉ መዳይ ሃገርና ናብ ርእስኻ ምኽኣል ወይ ብጽፍርና ነብስና ኣብ ምኽኣል ንኸይድ ኣለና። ሓደ ካብኡ ኸኣ እዚ ናይ ክታበት መስርሕ እውን ንስኻትኩም በቲ ናትኩም ዓውዲ ክታበት ክተፍርዩልና በቒዕኩም ኢኹም። መጀመርያ እንቋዕ ሓጎሰኩም፣ እንቋዕ ከኣ ንዓና ሓጎሰና። እስከ ብዛዕባ ክታበት በሊ ገለ በልና። እንታይ ክታበት እንታይ ማለት እዩ? ናብቲ ቀንዲ ዛዕባና ክንኣቱ። እሺ፣ ክታበት ክንብል ከለና ቅድሚ ሕማም ምምጽኡ ንእንስሳ ኣቐዲምካ ትህቦ እሞ፣ እቲ እንስሳ ድማ ነቲ ሕማም ቅድመ ምድላዋት ገይሩ ጸረ ነፍሳት ኣዳልዩ ወይ ከኣ መስሪሑ ይጸንሕ። ሕማም ኣብ ዝረኣየሉ እዋን ድማ ነቲ ዝመጽእ ናይ ሕማም ተርእዮ ምሉእ ብምሉእ ክጻብኦ ይኽእል ማለት እዩ። እዚ ሓፈሻዊ ክታበት እንታይ ምዃኑ ክኸውን ከሎ፣ ትሕዝቶ ክታበት እንታይ እዩ እንተ ደኣ ኢልና ኸኣ፣ ክታበት ካልእ ፍሉይ ነገር ኣይሕዝን እዩ። እቲ ሕማም ዘስዕብ ዘሎ ቫይረስ ተዳኺሙ ብውሑድ ዓቐን እዩ ነቲ እንስሳ ዝወሃቦ። እሱ ምስ ተዋሃበ ድማ እቶም ጸረ ነፍሳት ናይቲ እንስሳ ተለዓዒሎም ነቲ ቫይረስ እውን ኣላልዮሞ እንታይ መከላኸሊ ሜላ ኣብ ውሽጦም ኣፍርዮም፣ ጸረ ነፍሳት ኣፍርያ እታ እንስሳ ምሉእ ብምሉእ ተርእዮ ሕማም ኣብ ዝረኣየሉ ክትከላኸል ዘኽእል እዩ። ስለዚ ትሕዝቶ ናይቲ ክታበት ንብሎ ዘለና ካልእ ኣይኮነን፣ እቲ ነቲ ሕማም ዘምጽእ ዘሎ ባእታ ንሱ እዩ ተዳኺሙ ዝወሃብ ማለት እዩ። ክታበት መብዛሕትኡ እዋን እንጥቀመሉ ኣብ ቫይረሳውያን ሕማማት ኢና። ምኽንያቱ ቫይረስ ክታበት እምበር መድሃኒት የብሉን። መከላኸሊ እምበር መድሃኒት። መድሃኒት የብሉን። ስለዚ ክንከላኸሎ ስለ ዘለና እቲ ዝበልካዮ መርገፂ እውን ልክዕ ከም ናይ ሚኒስትሪ ጥዕና ኮይኑ ካብ ሓሚምካ ሕክምናስ ተኸናኺንካ ጥዕና እዩ። ምኽንያቱ ኣቐዲምካ ተተኸላኺልካዮ ውሑድ ወፃኢታት ኢኻ ክትገብር። እንተ ደኣ ሓሚምካ ግን ብዙሕ ክሳራታት እዩ ከምፀልካ። ስለዚ ክታበት ነዚ ይመስል። ጥቕሙ ከዓ እዚ ኣቐዲመ ዝገለፅክዎ እዩ። እስከ ድሕረ ባይታ ናይ ክታበት ከ እስከ እግረ መገድና እንታይ እቲ ክታበት ከመይ ኢሉ መፂኡ፣ ከመይ እናበልና ኢና ናብ ንሕና በፂሕናዮ ዘለና ደረጃ በፂሑ ዘሎ? ሕራይ፣ እቲ ክታበት ብፍላይ በዚ ዘተና እንዳፅበብናዮ ክንከይድ ኣብዘን ክልተ ሕማማት እንተ ደኣ ክንዛረብ ኮይና፣ ክታበት ናይዞም ክልተ ሕማማት ኣብ ደገ ዝማዕበሉ ክታበታት ኮይኖም ምናልባት እዚ ናይ ጉልሓይ መሰል ጤለ በጊዕ ንብሎ መማዕበሊኡ ዋላ እቲ ሽም ናይቲ ክታበት እውን ክፅዋዕ ከሎ ኣብ ናይጀርያ እዩ። ምኽንያቱ ብኡ ስያመ እዩ ዝመፅእ። ኣብኡ ተመስሪሑ ክሳብ እዚ ሕጂ እዋን ድማ ሃገርና ኤርትራ ብዕድጊ ትመፅእ ነይራ። ከምቲ ኣቐዲምካ ክትገልፆ ወይ ክትደጋግሞ ዝፀናሕካ ግን መርገፂ መንግስትን ህዝብን ኤርትራ ርእሰ ምርኮሳ ስለ ዝኾነ ኣብ ኩሉ ፅላት ድማ ብርእሰ ምርኮሳ እናሰርሐ ስለ ዝኸይድ ዘሎ ሚኒስትሪ ሕርሻ እውን ካብዚ ብዘይሰንፍ በቲ ናትና ዓውዲ ንሓረስታይና ኣብ ኩሉ ርእሱ ከነኽእሎ ኣለና ኢሉ ብምሕሳብ ሓደ ዝተበግሶ ናይ መፍረ ክታበት ጀሚሩ ማለት እዩ። እዚ መፍረ ክታበት ምናልባት እቲ ዘርኢ ንዑ ዘድሊ ካብ ደገ ኢና ዓዲግና ነምፅኦ። ካብ ደገ ተዓዲጉ መፂኡ ማለት ግን ብቕዓቱ ኣብዚ ብውሽጣዊ ዓቕምና እውን ነረጋግፆ ኢና። ካብኡ ተበጊስና ድማ መስርሕ እቲ ክታበት ይጅምር ኣሎ ማለት እዩ። እንተዘይተጋጊ ሕቶኻ መሊሰልካ ኣለኹ መስለኒ። ብዘይመጠን። ግን እስከ ንኣብነት እንታይ ስለ ዝኾንና ኢና ሕጂ በዞም ክልተ ክታበት ንጅምር ዘለና? ኒውካስል ኣዝዩ ቀታሊ ናይ ደርሆ ሕማም እዩ፣ ከምኡ እውን እዚ ጉልሓይ መሰል ኣብ ጤለ በጊዕ እውን ኣዝዮም ካብቶም ሃሰይቲ ዝበሃሉ እዮም። ኣብዚ እዋን እዚ ስለምንታይ ኢና ኣብኦም ኣተኪርና ንሰርሕ ዘለና? ስለምንታይ ኢና ብኦም ክንጅምር መሪፅና ዋላ ኣብቲ ክታበት? ሕራይ፣ እሺ፣ ግዜ ርኤ ቁሩብ ብዛዕባ እቶም ሕማማት እውን ንህዝቢ ገለ ጽቡቕ። ክብል ክፍትን። እዞም ክልተ ሕማማት ከምቲ ኣቐዲምና ክንገልጾ ዝጸናሕና ብቫይረስ ዝመጹ ኮይኖም መከላኸሊ ሜላ እምበር ፍወሳ የብሎምን። ክልቲኦም እዞም ሕማማት እዚኦም ድማ ኣብ ሃገርና ካብቶም ስፉናት ወይ ከዓ ሕዱራት ብተደጋጋሚ ዝረኣዩ ሕማማት እዮም። ሕጂ ሓደ እቲ ኣብኦም ኣተኪርና ዘስርሓና ዘሎ ስፉናት ወይ ከዓ ብተደጋጋሚ ተርእዮ ዘለዎም ኣብ ርእሲ ምዃኖም እቲ እሶም ዘምጽእዎ ቁጠባዊ ሃስያ ወይ ክሳራ ንህዝቢ ከዓ ኣዝዩ ልዑል ስለ ዝኾነ ማለት እዩ። ጉልሓይ መሰል ጤለ በጊዕ ምስ ንብል ብሞርቢሊ ቫይረስ ዝበሃል ቫይረስ ዝመጽእ ኮይኑ ካብ 2 ስጋዕ 5 መዓልታት ናይ ሕቑፊ ግዜ ኣለዎ። ደረጃ ክስተተ ሞት እዚ ሕማም እዚ ካብ 10 ስጋዕ 80 ሚእታዊት ክመጽእ ከሎ ደረጃ ክስተተ ሞት ካብ 90 ሓደ ሓደ ግዜ ከዓ ክሳዕ 100 ሚእታዊት ይበጽሕ። ደረጃ ክስተተ ሕማሙ ከዓ 10 ስጋዕ 80 ሚእታዊት ይበጽሕ ኣልማሚ ማለት እዩ። ቀዛፊ እዩ። ብጣዕሚ። ሕጂ እዚ ሓንሳብ ናብታ ናትካ ሕርሻ ወይ ከዓ ናብተን ናትካ መጓሰ እንተ ደኣ ኣትዩ ኣገባብ ምትሕልላፉ ብቀጥታዊ ምትንኻፍ ምስ ፈሰስቲ ብመብልዒ ብመደቀሲ ስለ ዝኾነ ከምኡ እውን ብምስትንፋስ ስለ ዝኾነ ንክትከላኸሎ ኣዝዩ ከቢድ እዩ ንክትቆጻጸሮ። ስለዚ ነዚ ቁጠባዊ ሃስያ ወይ ክሳራ ንምክልኻል እቲ ክታበት ወይ ከዓ መከላኸሊ ሜላ ተደልዩ ማለት እዩ። ስለዚ ኣብ ሃገርና እዚ ዝብለካ ዘለኹ ሕማም ብዙሕ ክሳራታት ብፍላይ ኣብዘን ናይ ዞባ ዓንሰባን ጋሽ ባርካን ዘለዉ ሓረስቶትና ኣዝዩ ከቢድ ሃስያ እዩ ዘምጽእ። ሓደ ምኽንያት እቲ ብውሽጣዊ ዓቕሚ ክፈሪ ምድላዩ እውን እዚ ከይኮነ ኣይተርፍን እዩ ማለት እዩ። ብድሕሪኡ እዚ ሕማም ደርሆ ኒውካስትል ንብሎ ዘለና ድማ ብፓራሚክሶ ቫይረስ ዝበሃል እዩ ዝመጽእ። እዚ ሕማም እዚ እቲ ፍሉይ ዝገብሮ ሓንሳብ ክትረአ ካብ 2 ስጋዕ 3 መዓልቲ ነታ ናትካ ዘላትካ ፍሎክ ወይ ከዓ ናይ ደርሆ ትሕዝቶ ወዲእወን ኣሎ። ኣየላቡን እዩ። ምኽንያቱ እቲ ደረጃ ክስተተ ሞት ናቱ 100 ሚእታዊት እዩ። ደረጃ ክስተተ ሕማም ከዓ 90 ሚእታዊት። ክስተተ ሕማምን ሞትን ሲ ጎንን ጎንን እዮም ዝኸዱ። ስለዚ ክትቆጻጸሮ ኣይትኽእልን። ሓንሳብ እዚ ናብታ ናትካ ናይ ደርሁት ዘለዋኻ ገዛ እንተ ደኣ ኣቲካ ዳርጋ ጸኒታ ኣላ ማለት እዩ። ስለዚ ምስዚ ኩሉ ኣረኣኢና፣ ህዝብና ከኣኒ እንተ ደኣ ኣብ ሕርሻ ክነጥፍ ተኾይኑ፣ በዚ ሚኒስትሪ ሕርሻ ዝብሎ ዘሎ መርገጺ ብፍላይ ኣብ ደርሁ ድማ፣ ዝኾነ ህዝቢ ብፍላይ እቲ ሓረስታይ ዝበሃል ብውሑድ ዓቐን ናይ ደርሁ ክሕዝ ኣለዎ ዝብል መምርሒ ስለ ዘሎ፣ እቲ ክታበት ከይቀረብካሉ ከኣ ንህዝቢ ስኢልካ ከም ዝግበር ክትብሎ እውን ኣጸጋሚ ስለ ዝኾነ፣ ካብዚ ተበጊሱ ድማ እዚአን ክልተ ሕማማት ኣቐዲምና ንሰርሓለን ኣለና። ነዚ ይመስል ተመዛዝና። ኣዝዩ ኣዕናዊ ዝኾነ ሕማማት እዩ እዚ ክልቲኡ ክንዛረበሉ ዝጸናሕና። ሕጂ ምስዚ ሕማማት እዚ ዝመጽእ እቲ ክታበት ኢና ነምጽኦ ዘለና። ቅድሚ ሕጂ ክታበት ካብ ደገ እንዳምጻና ክንሰርሓሉ ጸኒሕና፣ ግን ናይ ግዜ ኣማራጺ ይብልካን ኣብ ትሕቲ ኣብ ኢድካ ዘየለ ነገር ኩሉ ግዜ ጽግዕተኛ ኮንካ ኢኻ ትጽበዮ። ኣብ እዋኑ ክተምጽኦ ይትኽእል ኢኻ። እንድሕር ደኣ 90 ሚእታዊት፣ 100 ሚእታዊት ዝህልእ ኮይኑ እሞ ከዓ ኣዝዩ ቅልጡፍ ግዜ ደጥፍእ ተኾይኑ ኣብ ኢድካ ምስ ዘይትህሉ ባዕልኻ ዘይትመስርሖ ምስ ዝኸውን ክሳብ ካብ ደገ ተምጽኦ፣ እቶም ደገ ዘለዉ እውን ሽዑ እዮም ሰሪሖም ክህቡኻ ንምድላው ግዜ የለን። ሕጂ ኣብ ኢድና ምግባርና ነዚ ክታበት እዚ ኣዝዩ ዓቢ ነገር እዩ። እዚ ክታበት እዚ ኣብ ኢድና ምግባርና ጥራይ ዘይኮነ ግን ውሕስነቱ ክሳብ ክንደይ እዩ ኣብ ዝብልካ ኢኻ ትመጽእ። እዚ ክታበት እዚ ዓለማዊ ደረጅኡ ዝሓለወ ኮይኑልና ድዩ? ምስቶም ነዚ ዝምርምሩ ኣካላት ኣብ ግዳም ዘለዉ ይኹኑ ኣብ ውሽጢ ዘለዉ ሃገራዊ ላቦራቶሪና ብምርድዳእ እንታይ ዝተገብረ ነገራት ኣሎ? እዚ ክታበት እዚ ዘተኣማምን እዩ ክንብሎ ንኽእል ዶ? እስከ ኣቶ ኤፍሬም። ሕራይ፣ ኣብቲ ቴክኒካዊ ነገራት እውን ግርማዊት ክትሕግዘኒ ክትውስኸሉ እንድያ። ኣነ ሕጂ እንታይ እየ ምስዛ ክትበሃል ዝጸንሐት ኣበሃህላ እውን ቁሩብ ክውስኸላ። ሕጂ እዞም ሲ ስለምንታይ ኢና ብዙሓት እዮም እቶም ሕማማት፣ ብዙሓት እዮም ክታበት ዘድልዮም፣ ኣትሊስት እቶም ክታበት በጺሕሎም ዘሎ፣ ፈሪሎም ዘሎ ኣብ ዓለም ሲ እዚኦም ጥራሕ ኣይኮኑ፣ ብዙሓት እዮም። ስለምንታይ ኢና መሪጽናዮም? ግርማዊት ከተብርሆ ፈቲና እንድያ፣ ኣነ ኸኣ ነታ ክትብሎ ዝጸንሐት እውን ቁሩብ ብናተይ ክውስኸሉ ኢለ እየ። ሕጂ ከም ዝበለታ እዚኦም ክልተ ሕማም ብፍላይ ኣዝዮም ኣዕነውቲ ሕማማት እዮም፣ ተደጋጊሙ ከም ዝበሃል ዘሎ። ኣባና ሕጂ ርኢናዮ ዝሓለፈ ዓመታት ግድን እዩ ከም ዝበልናዮ፣ እንስሳታት ካብ ቅድሚ ምሕማመን ክትከላኸለን ስለ ዘለካ፣ እዚ ከምቲ ናይ ስትራቴጂ ኣሰራርሓ ናይቲ ሚኒስትሪ እዩ። ክታበት ኣምጺኡ ኮምፐልሳሪ ቫክሲን ግዴታዊ ክታበት ዝበሃል ኣሎ እውን ንኸትበን ክታበት እዩ ዝወሃብ እዩ። ብወፈራ። ብወፈራ ዝግበር እዩ። ሕጂ ነዚ እንድሕር ኮይኑ ዓመታዊ ሚኒስትሪ ሕርሻ ግድን እዩ ክዕድግ ኣለዎ። ዓዲጉ ክዳሎ ከተዳልዩ እቲ ዝግቡእ ክታበት ናብ ሓረስትና ክህብ ኣለዎ። እዚ ኮይኑ እቲ ኣካይድኡ ሕጂ ንሕና ክንርእዮ ፈቲና። እስከ ዓይነት እዮም እቶም ብቐንዲ ዘድልዩና ዘለዎም ብዓይነት ብዝሒ ክንርእዮም ከለና ክንደይ ዝኾኑና ክንደይ ወጻኢታት ይግበርሉ ተባሂሉ ከከም ቀዳምነቶም ምስ ተረኣየ እዚኦም ዝበልናዮም እቲ ዝበዝሐ ንእትዎ ዓመታዊ ተዓዲጉ ዝመጽኣሎም እዞም ክልተ ሕማማት እዮም። ናይ PPRን ናይ ኒውካስል ዝበሃሉ ዘለዉ እዞም ክልተ ዓይነት እዮም። ስለዚ ከም ቀዳምነት እምበኣር ይሰርዑ ነዚኦም ይፍረየሎም ተባሂሉ ነቲ ንኦም ዘፍሪ ኣገባብ እናተኸቲልና ከም ቀዳምነት ሰሪዕና ክንሰርሓሎም ጸኒሕና። ብመንጽር ከኣ ኣብዚ ደረጃ እዚ ተበጺሑ ኣሎ ማለት እዩ። እታ ካልኣይቲ እውን ኣገዳሲት ዝበለታ ከምዚ ሚኒስትሪ ሕርሻ ደርሁ ዝኾነ ሓረስታይ ዓቕሙ እዩ ክሕዘን ይኽእል እዩ። ጥቕመን ከኣ ብመንጽር ኣብ ገድሉ ክህልዎ ኣለዎ። ክህልዎ ኣሎ። እንድሕር ክህልዎ ኮይነን ከኣ ከም ዝተባህለ ብክታበትን እቲ ዝግበአን ሕክምና ክንክንን ከማልኣ ስለ ዘለወን ነዚ ኣብ ኢድካ ዘሎ ተዓዲጉ ዘይኮነ ኣብ ኢድካ ሃልዩ ኣብ ቀረባ ኣብቲ ዝድለየሉ እዋን ከም ዝባጻሕ ዋላ በቲ ዓቐኑ እውን ሕጂ ኣብቲ ምፍራይ ጌርና ክመጻካ ከሎ ካብ ደገ ሕጂ ምስቲ ዋጋታት ክትሪኦ ከላ ብብዙሕ ኢኻ ተውጽኦ። ንኣብነት ሓንቲ ቫያል ንብሎ እዛ ሓንቲ ጥርሙዝ ትሕዝቶ 1000 ወይ ካብ ልዕሊኡ ኢኻ ተምጽኦ በቲ ዋጋ እውን መታን ክሕግዘካ። ሓረስታይና ግን ውሑዳት እየን፣ 20፣ 10 ትሕቲ እውን ክኾና ክእላ። ነዚአን ሕጂ ኣብ ግምት ዘእተወ እዩ ዋላ እቲ ኣሰራርሓና። ናይ 100 ደርሆ ዝኸውን ቆጢብካ ትሰርሓሉ፣ ትጥቀመሉ ብኩሉ መኣዝኑ። ስለዚ ነዚ ግምት ኣእቲና ናተን ብቐዳምነት ተመሪጸን። እንታይ ረብሓ ኣለዎ? ባዕልና ምፍራይና ሲ ካብቲ ክንከዶ ዝጸናሕና ካብ ደገ እንዳዓደግናስ እንታይ ፍልልይ ተረኺብናሉ ወይ እንታይ እዩ ረብሕኡ ነዚ ባዕልና ምፍራይና ዝበሃል ኣገዳሲ ነጥቢ እዩ። ንሕና ረብሓ ክበሃል ከሎ ብዙሕ ነገር፣ ረብሓ ብዓይነት ኣሎ፣ ረብሓ ብገንዘባዊ ክትሪኦ ትኽእል፣ ብኻልእ ብዙሕ ነጥብታት ኣልዒልካ ብዛዕባ ረብሓ ክትዛረብ ትኽእል ኢኻ። ዋላ በቲ ገንዘብ መንጽሩ እንድሕር ንኢድናዮ ብዋጋ ማለት እዩ። ንሕና ኣወዳዲርናዮ ናይ ዝሓለፈ 10 ዓመታት ግምት ወሲድና ክንደይ ዝኸውን ነእቱ ነይርና ብዶዝ ኢና ንዕቅኖ። ሓንቲ ዶዝ ማለት ንሓንቲ እንስሳ ኣብ ሓደ እዋን ትህባ እንድያ ዶዝ። ብኸምኡ መንጽር ክንሪኦ ፈቲንና፣ ብዙሕ ይኣቱ ነይሩ። ብኡ መንጽር ከኣ ብዙሕ ከኣ ናይ ወጻኢ ሸርፊ ይሓተካ። ንኣብነት ኣብ ገምጋም ኣብ ዓመት 3.9 ሚልዮን ዶዝ ናይ PPR ይኣቱ ነይሩ። እዚ ዶዝ እዚ ንምዕዳጉ 384,000 ዶላር ይሓተካ። እዚ ገምጋም ዋጋ ክንሪኦ ኢና። ሕጂ በናህና መንጽር ካብዘን ዘፍረናየን ክንድኡ ኣይነፍርየን ኢና። ከም ኣድላይነት እቲ ቫክሲን ዳሕራይ ክንዛረበሉ ኢና። ክንዘሊ ከኣ ተፍሪ። ነዚአን ንምዕዳግ ክንዲዚአን ሲ ኣብዚ በዚ ሕጂ ወጻኢታት ተገይሩለን ዘሎ ነዚአን ዘፍረናየን ኣባና ፈርዩ እንተዝኸውን ሲ ክንደይ መውጻእናሉ ዝብል እቲ ሕጂ እቲ ኣሰት ኣብ ግምት ኣይትእትዎ ወጺኻ ማለት እዩ። ህንጻ፣ ስራሓት፣ ካልእ ካልእ ናትካ ገዲፍካ ጥራሕ እቲ ኢንግሪድየንት ንዕኡ መፍረዪ ዝኸውን ዝገበርካዮ ወጻኢታት ኣብ ግምት እቲና፣ ምስ ቀመርናዮ ፍልልይ ኣለዎ። ነዚ ዝተባህለ 31,000 ከባቢ እዩ ዝሓተካ። ንሶም ክተፍርይዎ ከለኹም? ንሕና ክነፍርዮ ከለና። 31,000 ሽሕ፣ እወ፣ ግምት እንድዩ። ሕጂ ብዶላር ኢና ንዛረብ። ብዶላር ኢና ንዛረብ ዘለና። ይውዳኣልካ። ነዚ 3.9 ሚልዮን ዶዝ ማለት እዩ። ሓደ ዕስሪት ናይቲ ዝሓለፈ ክንዛረበሉ እወ፣ እወ። ብልዕሉ፣ ዋላ እንተጓዳዲልካ ሕጂ 353,000 ሴቭ ጌርካ ኣለኻ ወይ ኣድሒኑልካ ኣሎ ማለት እዩ። ቆጢብካ ኣለኻ ወይ ከዓ 92 ሚእታዊት ብሚእቲ ክንሪኦ ከለና ፍልልይ ኣለዎ እዚ ዋጋ። ብተመሳሳሊ እውን ኣብዚ ናይ ኒውካስል እውን ክንሪኦ ፈቲና። ሕጂ ኒውካስል 3.3 ሚልዮን ከባቢ ኣቱ ነይሩ። ሕጂ እዚ ገምጋም እየ ዝብለካ ዘለኹ፣ ካብቲ ቀሚርና ዘውፃእናዮ። ንክንድዚ ዝኸውን ከዓ 30,000 ዶላር ከዓ ይሓተካ። ሳዛቱ እዚአን ኣብዚ ፈርየን ነይሩ እንተዝኾና ዝብል ከዓ ምስ ደመርናዮ ናይቲ መስርሒኡ ገለ ምታ ግምት እንድሕር ኢቲኻ 20,000 ዶላር ከባቢ ዝኸውን። ስለዚ እንተ ፍልልይ እንተውፂኻ 10,000 ዝኸውን ተድሕን ኣለኻ ብዓይኒ ዋጋ ማለት እዩ፣ ወይ ከዓ 33 ሚእታዊት። እዚ ሕጂ ብሕፅር ዝበለ ቀጥታዊ ብዋጋ ወይ ከዓ በቲ ቁጠባዊ መልክዕ ክንሪኦ ከለና እሱ ጥራሕ ኣይኮነን። ግን ኣብ መስርሕ ክትዕድጎ ከለኻ ክታበት ርእሱ ዝኸኣለ ሽግር ኣለዎ። እንታይ ሽግር? መጀመርያ ኣብ ትደልዮ እዋን ኢኻ ትኸውን። ኩሉ ሻዕ ሒዝካዮ ኮፍ ኣይትብልን ኢኻ። ክታበት ምስ ኣድለየካ መደብ ምስ ሰራዕካ ኢኻ ተውፅኦ፣ ወይ ከዓ ሕማማት ምስ ተቐላቐሉ ኢኻ ተውፅኦ። ስለዚ ኣብ ትደለኻሉ እዋን ንክትዕድጎ እንድሕር ኮይኑ ናይ ወፃኢ ሸርፊ የድልየካ እዩ፣ ተውሕስ ኣለካ። እዚ ሒዝካ እውን ንዕዳጋ ምስ ከድካ ወይ ክትዕድግ ደገ ምስ ከድካ ስሩሕ ኣይፀንሓካን እዩ። ምክንያቱ ሓፂር ዕድመ ስለ ዘለዎ፣ እንተነውሐ 2 ዓመት እዩ ዘለዎ ክታበት። ኣብዚ ግዜ ከምኡ ኣቐሚጥዎ ዝሰርሕ ትካል የለን፣ ኮፍ ኣቢሎ ሰሪሑ ኮፍ ዘብሎ የለን። ስለዚ ግዜ ከደካ መስርሕ ኣሎ። ካብኡ ተዓዲጉ ስጋዕ ዝመጻካ ናብ መን እዩ ዝኸይድ ዘሎ፣ መን እዩ መዓላ ዘውዕሎ ዝብል ርእሱ ዝኸኣለ ናይ ሕጋውን ኣገባባትን ኣለዎ። መኸላእታ ክኾነካ ክእል እዩ ስጋብ ኣባኻ ዝበጽሕ። ኣብዚ መንጎ እዚ እምበኣር እንታይ ይኸውን ኣሎ? እንስሳታትካ እንድሕር ሓሚመን ብኣግኡ ክትከትበን ዝግባኣካ እቲ ሕማም ይላባዕ ኣሎ። ሕማም ሕጂ ብሓደ ሓረስታይ ጥራሕ ኣይኮነን ዝኸውን፣ ብምሉእ እቲ ከባቢ ብሓንሳእ ስለ ዝጓሰያ፣ ኣብ ማይ ኮነ ኣብ ዝተፈላለዩ ከባብታት ስለ ዝረኸባ እንስሳታትና ዝተቓልዓ እየን። ናይ እንዳይ ገለ ምስ ሓመማ ንበይነን ተፈልየን ደው ኣይብላን እየን። ስለዚ እቲ ሕማም ብኡ መንጽር ስለ ዝቃላዕ ካብቲ ዝነበረ መጀመርያ ዝጸናሕካዮ ኣዝዩ ስለ ዝላባዕ እዚ ብጣዕሚ ጸገም ኣለዎ። ንዓኻ እውን ጸቕጢ ይፈጥረልካ፣ ብዙሕ ጸገማት ምስታ። ስለዚ እንድሕር ኣባኻ ተፍርዮ ኮንካ ኣብ እዋኑ ኣብቲ ግቡእ ግዜኡ እውን ክታበት ትህብ ውሑስ ይኾነልካ ማለት እዩ። እዚ ዓቢ ልዕሊ ኩሉ ግን ኣነ ከም ኣገዳሲ ኢለ ዝጠቕሶ እንታይ እዩ? እዚ ተጠርዩ ዘሎ ዓቕሚ ከም ዝበልና ቅድም ኣቢልና ናይ መንእሰያት ኢልና ተናኺፍና ነርና። እቲ ህንጻዊ ስራሕ ከም ላቦራቶሪ ክብሪ ኣብዚ ደረጃ እዚ ከተብጽሖ ብዙሕ መስርሕ ኢኻ ትሓልፍ። ንሱ ከም ዘለዎ ተጠርዩ ማለትሲ ሰሪሕካ ኣለኻ። ሕጂ ነዚ ጥራሕ ዘይኮነ ብምልኦም እቶም መንእሰያትና ተማሂሮም ዘለዉ ዓጢቖሞ ዘለዉ ፍልጠት፣ ዓጢቖሞ ዘለዉ ሞራል ባዕሎም ንሕናሲ ጥራሕ ከም ጽላል ኮንና በዚ እዚ ኣሎ እዚ ኢና ቀድም ክነቐድም በዚ ከባቢ ይኹነልና ዝብል ኢና ንመርሖም እምበሪ እቲ ኩሉ ስራሕ ባዕሎም ብሞራሎም ደው ከማን የብሉ። እዚ ጎዲልና ኢሎም ከማን ክሳዕቲ ዝኽእሎ ተባላሒቶም ኣማሊኦም እዮም ዝሕግዙኻ። ሕጂ ብጣዕሚ በዚ ብዙሕ ብልጫ ኣለና። እዚ ግን ኣብቲ ናይ ክታበት ጥራሕ ደው ዝበለ ኣይኮነን። ኣብዘን ክልተ ንብለን ዘለና ደው ዝበለ ኣይኮነን። እሰን ኣፍሪና ሕራይ ናህና ቀዳምነት ስለ ዝነበረ ከምዚ ንብሎ ዘለና። ብተመሳሳሊ ብሕጂ ንሰርዖም ንክታበታት እቲ ቴክኒክ ተጠርዩ ኣሎ፣ እቲ ዓቕሚ ሰብ ኣሎ፣ እቲ ናይ ላቦራቶሪ ፋሲሊቲስ መሳለጢ ኣሎ ማለት እዩ፣ ኣብ ኢድካ ኣሎ። ሕማማት ምንጻር እውን ከም ዝበልኩኻ ስራሕ ናይቲ ላቦራቶሪ እዩ። ኣብዚ ከይዶም ተመሳሳሊ ቴክኒክ እዩ፣ ይወራረስ እዩ። ከከመድላይነት ካብቲ ዝሰርሕ ዝጸንሐ ናብዚ እውን ንቐይሮም እቶም ኣባላት ኣብ ከድምዕሉ ዝኽእሉ ማለት እዩ። እዚ እውን ብዓቕሞም ኣብኡ ዝድለ ስርሓት ይሰርሑ፣ የማልኡ ማለት እዩ። እዚ ጥራሕ ኣይኮነ፣ ወይ ዕሙቕ ዝበለ ምርምራዊ ስርሓት ብመሰረቱ ከዓ እዚ ናይ ክታበት መፍረ ክታበት እውን ጥልቕ ዝበለ ኣሰራርሓ ስለ ዘለዎ፣ ኣብ ምርምራዊ ስራሓት እውን መደብ ሰሪዖም ነዚ ሓጋዚ ዝኾነ ናይዚ ምንጻር ሕማማት ምርምራዊ ስራሓት እውን ከካይዱ ይኽእሉ። ስለዚ ደሚርካ ክትሪኦ ከለኻ ብዙሕ ነገር ተጠርዩ። ንመጻኢ ኸኣ እዚ ከም መበገሲኻ ኮይኑ፣ ዘድልየካ እንዳማላእካ ዝኽየድ ኩሉ ግዜ ገዝ መመላእታ ኣይሰኣኖን እዩ። ግን እቲ ዝዓበየ ነገር ተጠሪሉ ከም ዝብለካ ኣብ ዓቕሚ ሰብካ፣ ሰብ እዩ መጨረሻ ንዝኾነ ነገር ዝሰርሖ። እዚ እቲ ብልጭኡ፣ ኣነ ብዙሕ ብልጫታት ኣለዎ። ነዚ መፍረ ኢልና ዝገበርናዮ መፍረ ጥራሕ ደይኮነ፣ እዚ ዝብሎ ዘለኹ ተዋረን ጸጋታትን ብልጫታትን ወላ እቲ መትሓዚ ትብሎ ዝነበርካ እውን ኣንቶይ ካብ ብብዝሒ ጥራይ ዝፈሪ እንድሕር ኣብ ውሽጥና ኮይኑ ንክንደይ ክንከትብ ኣለና ሎም ዓመት እንድሕር ንፈልጥ ኮይና ንዕን ጥራይ ክነፍሪ ንኽእል ኢና። ስለዚ ዝያዳ ንገዝን ዝያዳ ገንዘብ ከዓ ኣይነባኸንን። ብኩሉ ወገን እቲ ኣብ ኢድካ ዘሎ ልዕሊ ኩሉ ከዓ ፅግዕተኛነት የብልካን። ንዓኻ ዝመስል ፍርያት ኢኻ ተፍሪ ዘለኻ። ኣብ ደረጃኡ ክንመፅእ እስከ ግርማዊት፣ ሕጂ ደረጃ ብደረጃ ዓለም ክንዛረብ ከለና ምስቲ ብዓለም ደረጃ ዝፈሪ ዘሎ ብኸመይ ተዓቂኑ ኣሎ? ካልኦት ላቦራቶሪታት እውን ክህልዉ ስለ ዝኽእሉ ዝምድና ዘለዎ ምሳኹም ቀጥታዊ ይኹን ጎናዊ እንታይ ተባሂሉ እዚ ክታበት እዚ ምስ ረኣኹሞ? ሕራይ፣ ቅድሚ ናብዛ ዝሓተትካኒ ሕቶ ምስጋረይ ግን ኣብዛ እንታይ ረብሓ ኣለዎ ትብልሲ ኣገዳሲት ኮይና ዝተሰማዓትኒ ነጥቢ ክምልኣሉ ንኣቶ ኤፍሬም። ካብ ደገ ኩሉ ግዜ ከተምጽእ ከለኻ ዋንነትካ ኣይኮነን። ምስ ንሪኦ ዘለና ምዕባለ ናይ ዓለም ደኣ ከኣኒ ሕጂ ኣብዚ ሕጂ ግዜ እተን ኣፍረይቲ ናይ መድሃኒት ወይ ከዓ ክታበት ዘለዋ ትካላትሲ ዳርጋ ንግዳውያን ትካላት እንዳኾና እየን ዝኸዳ ዘለዋ። ኩሉ ግዜ ከዓ ሰብ ንንግዲ እንዳሓሰበ ክኸይድ ከሎ ጉዳይ ረብሓ ስለ ዘሎ ሓላፍነት እንዳጉደለ ወይ እንዳዘንግዐ ስለ ዝኸይድ ደረጃ ውሕስነት ወይ ከዓ ምትእምማን ናይቲ ዝመጸካ ዘሎ ክታበት ቁሩብ ክጎድለካ ወይ ከሰክፈካ ይኽእል እዩ። ሕጂ ብዓቢኡ እቲ ዝዓበየ፣ ከምቲ ኣቐዲምካ ዝገለጽካዮ ርእስኻ ምኽኣል ዝመስልዎ የለን እንድዩ። ርእስኻ እንተኽኢልካስ ኩሉ ናትካ ተኾይኑ ብዙሕ ነገር ኢኻ ተድሕን። ኣብዚኣ ከይበልክዋ ክሓልፍ ዘይደሊ ድማ ምናልባት ንህዝብና ከፍልጦ ዝደሊ እዚ መፍረ ክታበት ኣብ ሃገርና ብምጅማሩስ ደረጅኡን ውሕስነቱን ብዘተኣማምን ዝተሰርሐ ክታበት እዩ። ህዝብና ብውሽጣዊ ዓቕሙን ብውሽጣዊ ጸግኡን ብዝፈልጦ ሞያዊ ዝተሰርሐ ምዃኑ ኸዓ ዓቢ ብልጫ ኣለዎ ክብል ፈቱ። ሕጂ ናብታ ዝሓተትካኒ ሕቶ ክሰግር። ደረጃ ብቕዓት ናይዚ ክታበት ኣብ ሰለስተ ደረጃታት እዩ ተኸፊሉ ዝረአ። ምናልባት ቅድሚ እቲ ምስ ካብ ካልኦት ዝረኸብናዮ ግብረ መልሲ ብውሽጥና ዝሓለፎ መስርሓት ቁሩብ ከብርህ ክፍትን። ክታበት እንተ ደኣ ክሰርሕ ኢልካ ተበጊስካ ኮንካ፣ ኣብ ሰለስተ ደረጃ ናይ ምቁጽጻር ብቕዓት መርመራታት ይግበር። ቅድመ መፍረ፣ ኣብ መስርሕ መፍረ ከሎ፣ ፍርያት ምስ ወጸ ድማ ማለት እዩ። እቲ ቅድመ መፍረ ንብሎ ዘለና፣ ንኹሉ እቲ ከባብያዊ ናይ ብቕዓት ምቁጽጻር መርመራታት ይግበር። ኣብቶም ንጥቀመሎም ንጥረ ነገራት፣ ብሓፈሻ ካብ ዝደቐቐ ስጋዕ ዝፈረየ ንጥቀመሉ ባእታታት ብመስርሕ ምቁጽጻር ብቕዓት ናቱ ደረጃ ኣማሊኡን ኣየማልእን መርመራታት ይግበረሉ ማለት እዩ። ኣብ መጀመርያ መፍረ ዝግበር ቁጽጽራዊ ስራሓት እንተ ደኣ ክንርኢ ፈቲና፣ ሓደ ንንጽህና ዝምልከት ስራሓት ኣሎ። ንጽህና ክንብል ከለና፣ ጽሩይ ወይ ከኣ ጽሬቱ ምርግጋጽ ማለት እዩ። እዚ ጽሬት ከኣ ካብ መን ኢና እቲ ጽሬት ንሕልዎ እንተ ደኣ ኢልና፣ ካብ ባክተርያ፣ ፋንጋስ፣ ማይኮፕላዝማ ከምኡውን ካልኦት ቫይረሳት ንጹህ ምህላው ከባቢናን እቲ ንጥቀመሉ ዘለና ንጥረ ነገራትን፣ ብተወሳኺ ኣብቶም ንጥቀመሎም ንጥረ ነገራት መንነት ናቶም ብርግጽ ኣሎ ድዩ? እቲ ንደልዮ ዘለናስ ኣብኡ ኣሎ ድዩ የለን ንምርግጋጽ ከኣ ዝግበሩ ናይ ላቦራቶሪ መርመራታት ኣለዉ ማለት እዩ። እዚ ምስ ሓለፈ ንመፍረ ድሉው ይኸውን፣ መስርሕ መፍረ እውን ይጅምር ማለት እዩ። መስርሕ መፍረ ምስ ጀመረ፣ ስቕ ኢልካ ፍኑ ምግዳፍ የለን። ኣኣብ ዝኸድዎ ደረጃ ወይ ከኣ ስቴፕ እንዳኸድካ ዝውሰዱ ቅምሶታት ኣለዉ። እሶም ድማ ከከም ኣድላይነቶም ንዓቕሚ ናይቲ ዝፈረየ፣ ንንጽህና ናይቲ ዝበጺሕዎ ዘሎ ደረጃ እንዳሓለኻ ትኸይድ ማለት እዩ። ናይ ንጽህና ከምቲ ኣቐዲመ ክገልጾ ዝጸናሕኩ ከለኹ፣ እቲ ንዓቕሚ ዝምልከት ድማ እቲ ምህርቲ ምስ ተሓፈሰ ቅድሚ ብመስርሕ ምብራድ ምድራቑ ወይ ከኣ ንመወዳእታ ፍርያት ምውጽኡ ብርግጽ እቲ ዓቕሚ ኣብ ሓንቲ እንስሳ ኣትዩ ናይ ጸረ ነፍሳት ምልዕዓል ወይ ምድላው ክጅምረልና ይኽእል ድዩ ኣይክእልን ዝግምግም ናይ ላቦራቶሪ መስርሓት ይግበር። እዚ ኣብ ናይ ጉልሓይ መሰል ሕማም ጤለ በጊዕ ኣብ ዋህዮታት ዝግበር ክኸውን ከሎ፣ ኣብ ናይ ሕማም ደርሁ ኒውካስትል ድማ ኣብ ድቃዊ እንቋቑሖታት ይግበር ማለት እዩ። እዚ ምስ ኣረጋገጽና ብድሕሪኡ ናብ እቲ መስርሕ መፍረ ክቕጽል ብመስርሕ ምብራድ ንምድራቕ ድማ ሕሉፍ ንገብሮ ማለት እዩ። ብመስርሕ ምብራድ ምስ ደረቐ ንዕዳጋ ድልው ኮይኑ ኣሎ ማለት እዩ። ቅድሚ እዚ እውን ኩሉ ግዜ ደረጅኡ ወይ ከዓ ውሕስነቱ እንዳረጋገጽካ ስጋዕ መወዳእታ ክትከይድ ስለ ዘለካ ሓሙሽተ መሰረታውያን ናይ ምቁጽጻር ብቕዓት መርመራታት ይግበር። እቲ ቀዳማይ ንንጽህና ዝምልከት እዩ። ንጽህንኡ ካብ ቫይረስ፣ ባክተርያ፣ ፋንጋስ፣ ማይኮፕላዝማ። እዚ ዕላምኡ ምናልባት ነቲ ሓረስታይ በጀካ እታ ተድልዮ ካልእ ተወሳኺ ታህዋስያን ክትህቦ ይብልካን። ምኽንያቱ ከተድሕን ካብ ሕማም ክትብልሲ ንሕማም ንኸይተቃልዖ ማለት እዩ። ካልኣይ ሕቶ መንነት። ብርግጽ እቲ ነቶም ጸረ ነፍሳት ከልዕል ዝግብኦ ቫይረስ ናይቲ ሕማም ብተዳኸመ ዓቕሙ ኣብኡ ኣሎ ድዩ የለን? መንነቱ ኣረጋጊጽካ ተውጽእ ማለት እዩ። ሳልሳይ ዝግበር ፈተና ጉዳይ ዓቕሚ ምልዕዓል፣ ፖተንሲ ቴስት ወይ ከዓ ኤፊካሲ ንብሎ። እዚ ድማ እቲ መድሃኒት ፈርዩ ዘሎሲ እቲ ትደልዮ ጸረ ነፍሳት ኣብታ እንስሳ ከለዓዕለልካ ይኽእልን ኣይክእልን። ከምቲ ኣቐዲመ ዝገለጽኩ ኣብ ላቦራቶሪ ኮንት ዝስራሕ ተኾነ፣ ጎኒ ጎኒ ድማ ኣብ ህያው እንስሳታት ማለት ናይ ጉልሓይ መሰል ጤለ በጊዕ ኣብ ጤልን ኣብ በጊዕን፣ ከምኡውን ናይ ሕማም ደርሁ ኒውካስትል ኣብ ደርሁ ፈቲና ናቱ ዓቕሚ ንምርምር ማለት እዩ። ራብዓይ ደሎ ፈተና መርመራ ድሕነት እዩ። እታ እንስሳ ምስ ከተብካያ ዝኾነ ጎናዊ ሳዕቤን ከምጸላ የብሉን እቲ ክታበት ናትካ። ስለዚ ኣብ ህያው እንስሳታት እዚ ዝበልክዎ እውን ኣብ ህያው እንስሳታት ማዕረ ክንደይ ውሕስነት ወይ ከዓ ውሑስ ዝኾነ ክታበት ኣፍሪና ንፍትን ማለት እዩ። ሓምሻይ ንገብሮ መርመራ ኣከባብያዊ ርግኣት ናይቲ ክታበት ብዝተፈላለዩ መስርሕ ናይ መቆጻጸሪ ብቕዓት መርመራታት ይካየድ። እዚ ኣከባብያዊ ርግኣት ክንብሎ ከለና ምናልባት ብእንግሊሽ ስቴቢሊቲ ቴስት እዩ ዝበሃል። እቲ ፈርዩ ዘሎ ክታበት ሲ ኣብ ዝተፈላለዩ ክሊማ ወይ ከዓ ኩነታት ኣየር ክሳዕ መዓስ እዩ እቲ ዘለዎ ዓቕሚ ዓቂብልካ ክጸንሕ ዝኽእል ምርግጋጽ ይግበር ማለት እዩ። ከም ንፈልጦ ሃገርና ኤርትራ ዝተፈላለየ ኩነታት ኣየር ምስ ምህላዋ ክሳዕ ክንደይ እዩ ክጻወረልና ዝኽእል? ሕጂ ኣብ ዝተፈላለዩ ዓቐን ቴምፕሬቸር እሞ ኣብ ኩሉ ትፍትኖ። ክሊማታት ኣብ ዘሎ፣ ኣብ ቆላታት፣ ኣብ ወይና ደጋ፣ ኣብ ደጋ ዘሎ ዓቐን ትሪኦ። ንዕኡ ፈቲንካ ድማ ክሳዕ ክንድዚ ግዜ ከጽንሓልና ይኽእል። እቲ ዕለተ ምውዳቕ ወይ ከዓ እቲ ኤክስፓየር ዴት ንብሎ ድማ ብኡ ክንግምግም የኽእለና ማለት እዩ። እዚኦም ኣብ ውሽጥና ዝግበሩ ናይ ምቁጽጻር ብቕዓት ስራሓት ክኾኑ ከለዉ፣ ጎኒ ጎኒ እዚ ድማ ክፍሊ ኣገልግሎት ሕጋጋትን ቁጽጽርን ሚኒስትሪ ሕርሻ ናቶም ዝገብርዎ ቁጽጽራዊ ስራሓት ኣሎ። ኣብ ርእሲ እዚ፣ እዚ ምስ ወዳእና ዘድልዩ ወይ ከዓ ወከልቲ ቅምሶታት ናብ ናይ ኣፍሪቃ ሕብረት ዘሎ ናይ ምፍራይ ክታበት ወይ ከዓ ናይ ክታበት ዘፍርያ ትካላት ብቕዓት ምቁጽጻር ላቦራቶሪ ቅምሶታት ተላኢኹ ማለት እዩ። ደረጃ ብቕዓቱ ብውሽጣዊ ዓቕምና እኮ ፈሊጥናዮ እንተኾንና፣ ከም ጀመርቲ ምዃንና መጠን ግን ዝያዳ ርጉጽነት ክህልወና ኣፍልጦ ኸኣ ክወሃበና ስለ ዝተደለየ ናብኦም ቅምሶ ተሰዲዱ። ብመሰረት ዝሰደድናዮ ቅምሶታት እዘን ኣቐዲመ ክገልጸልካ ዝጸናሕኩ ናይ መቆጻጸሪ ብቕዓት ወይ ከዓ ደረጃ ብቕዓት ናይ ሓደ ክታበት ዝነግራ መርመራታት ኣካይዶም፣ ልክዕ ከምቲ ኣብዚ ብውሽጣዊ ዓቕሚ ዝተሰርሐ ተመሳሳሊ ውጽኢት ኣዕጋቢ እውን ከም ምዃኑ መልሲ ተዋሂብና፣ ምስክር ወረቐት እውን ተሰዲድልና ማለት እዩ። ስለዚ ደረጃ ብቕዓቱ ብሃገር ብኣህጉርን ተፈሊጡ ክንብል ንኽእል ማለት እዩ። ውሑስ ኮይኑ። የስ፣ ብርግጽ ውሑስ ኮይኑ። ሕጂ ኣብዚ ዝነዊሕ መስርሕ ምስ ብዙሓት ካልኦት ላቦራቶሪታት እውን ዝምድናታት ተገይሩ እዩ። ዝያዳ ግን እቲ ምስክር ወረቐት ካብዞም ኤዩ ፓምቫክ ዝበሃሉ ላቦራቶሪ ስለ ዝድለ ብመንገዶም ውሕስነት ናቱ ከም ተረጋገጸ ከብርህ እፈቱ። ክንደይ ግዜ ወሲዱልኩም እዚ ክታበት እዚ ክተማዕብሉ? ኣብ ምርምሩ ኣብ ገለ ክሳብ እታ ናይ መወዳእታ እዚኣ ንክታበት ትበቅዕ ትብል መድሃኒት ክሳብ እታ ደፍረኹምናስ ክንደይ ዝኸውን መስርሕ ከይዱ፣ ክንደይ ተመጢጡኩም? እቲ ዝወሰዶ ግዜ ኣዝዩ ብዙሕ እዩ ነይሩ። ምናልባት ከምቲ ኤፍሬም ኣቐዲሙ ክገልጾ ዝጸንሐ፣ ብዙሕ መሰናኽላት ኣጋጢምዎ ነይሩ። ሓደ ላቦራቶሪ ክትሃንጽ ማለት ከኣ ኣዝዩ ከቢድ እዩ። ብገንዘባውን ጉልበታውን ስራሓት ክትሪኦ ከለኻ ማለት እዩ። ስለዚ ምስ ከምኡ እቲ ግዜ ቁሩብ ተመጢጡ እዩ። ብርግጽ ካብታ እታ ኩላታ ላቦራቶሪ ሴት ኣፓ ተዳልዩ ዝበሃለላ ግዜ ግን 5 ወርሒ፣ ስጋእታ መልሲ ንረኽበላ ግዜ ድማ ናብ 7 ወርሒ ገጻ ከይዳትና ኣላ ማለት እዩ። ሕጂ ሙሉእ ሙሉእ ንሃገርና ከኽትብ ዝኽእል ፍርያት ክታበት ናይዘን ክልተ ሕማማት ኣፍሪና ክንብል ንኽእል ዶ? ኤፍሬም። ሕራይ፣ ኣነ ኣብዚኣ ዝበለታ ሕጂ እቲ መስርሕ ክታበት ከም ዝበልክዎ ነዊሕ ግዜ እዩ ዝወስድ። ምህናጽ ላቦራቶሪ እቲ ዝነውሕ ዝወስድ ዝበልናዮ። ሕጂ ኣብ ዘሎ ህንጻዊ ስራሓት ኣለዎ፣ ድሓር ንዑ ዘድሊ መሳርሒታት ተዓዲጎም ዝመጹ፣ ንዕኦም ምስ መጹ ኢንስቶል ዝገብሮም እንታይ ኢና ንብሎ ዘዋድዶ ክኢላታት የድልይዎ። ዘርኢ ክታበት ንባዕሉ ብቐሊል ኣይትረክብን ኢኻ ክገርመካ። ምኽንያቱ እዚ ናይ ንግዲ ባህሪ ስለ ዘለዎ፣ ምኽንያቱ ንስኻ ከተፍሪ ኣይደልዩኻን እዮም። ቅድሚ ሕጂ ትዕድገሎም ዝነበርካ ትካላት ክታበት ዘፍርዩ ስኢንካ ናብኦም ክትመጽእ ደኣ እምበር ባዕልኻ ርእስኻ ክኢልካ ከተፍሪ ኣይደልን እዮም። ዋላ ሕራይ እንተበሉኻ ከምቲ ሕራይ ዝበልዎ ኣይህቡኻን እዮም። ኣብዚ ብጣዕሚ ክስኢን ዝስለ ሕጂ እስታን ነይሩ። ኣባላትካ ከዓ ክትምልምሎም ኣለካ። ክኢላታት ኣምጺእኻ ንዕኦም መልሚሎም ብድሕሪኡ ሕጂ ፈተነታት ከካይዱ ኣለዎም። ፈተነታት ክሳዕ ብቑዓት ኮይኖም ርእሶም ዝኽእሉ፣ ምኽንያቱ ክኢላ ዝተወሰነ ሒዝካ እዩ ዝኸይድ እምበር ምሳኻ ኣይነብርን እዩ። እዚ ኩሉ ሕጂ ክንገብር ምስ ዝብለካ ምስ ግዜ ገለ እዋናት ወሲዱ ኣብ መጨረሻ ነዚ ምስ በሉ ግን ብተደጋጋሚ እቲ ናይ ፈተነታት ተኻይዱ ርእስና ምስ ኣረጋገጽና፣ እዚ ኩሉ ዝበለቶ ብቐሊል ከኣ ኣይትሓልፎን ኢኻ። መዓት ምርመራታት እዩ ዝካየደሉ። እቲ መመርመሪ እውን ርእሱ ዝኸኣለ እዩ። ከምቶም ግዜኡ ከተማልኦ ኣለካ። ምስ ኣረጋገጽና ሽዑ ናብዚ ኤዩ ፓንቫክ ዝበሃል እዩ። ኣብ ደገ ናይ ሙሉኣት ኣፍሪቃ ናይ ኩለን ሃገራት ክታበት ዝፈረየ ዝቆጻጸር፣ ንዓና ብጣዕሚ እዮም ሓጊዞምና። ሓቂ ብጣዕሚ ማለት ሲ እቲ ዘርኢ ዝበልናካ ሕጂ ዕደግ ንብሎ ነርና፣ ንሶም ሂቦምና፣ ብነጻ እዮም ሂቦምና። ባዕሎም ካብ ኣቋጻጽሮ እቲ ክንበጽሖ ዘለና ደረጃ ከዓ ባዕሎም እዚ ክኸውን ኣሎ፣ ካብኡ ንታሕቲ እንድሕር ኮይኑ ብቑዕ ኣይኮንካን። ንሕና ከም ዝበለቶ ብቕዓቱ ብኢንተርናሽናል ስታንዳርድ ዝተሓለወ መታን ክኾነልና ክንፈልጥ ከዓ ንባዕልና እውን እቲ ዝድለ መርኣያ ካብ ኩሉ እቲ ዝፈረየ ልኢኽና። ሕጂ ብኣ ከነጽራ ደሊ እንታይ እዩ? እቲ ዝፈረየ ሕጂ ክልተ ዓይነት ክታበት ኢና ኣፍሪና። እቲ ሓደ ናይ ጉልሓይ መሰል ሕማም ጤለ በጊዕ ኢልናዮ ዘለና፣ እቲ ሓደ ከዓ ናይ ኒውካስል ናይ ዶሮቴን። እዚኤን ካብቲ ናይ መጨረሻ ፍርያት ዝበሃል ሕጂ ንኣብነት ብድምር 360,000 ይፈሪ። ሕጂ ሓንቲ ቃል ኣላ ኣብዚ። እታ ቃል እንታይ እያ? እታ ባች ትብል ኣብ ግሩፕ ማለት እዩ። ባች ሲ ባች መጸውዒ ናይቲ ዝፈረየ እንድዩ። ጉጅለ ንበሎ። ጉጅለ ንበሎ። ሕጂ ካብቲኣ መጀመርያ ሮ ማቴሪያል ንብሎ ወይ እቲ ንዑ መስርሒ ጥረ ነገራት ንዑ ትጥቀመሉ ካብኣ ሓደ ዓይነት ኮይኖም፣ ሓደ ዓይነት ንሶም እቲ ዝሓልፍዎ መስርሕ፣ እቲ ዝሓልፍዎ ሰዓታት ብምሉእ ጀሚርካ ክሳዕ ትውድእ ዘለዉ እዚኦም ሓደ ባች ኢና ንብሎ። ኣብ ሓደ ኢንፍሬም፣ ኣብ ሓደ ቁራዕ ዝተዳለዉ እዮም ማለት እዩ። እዚኦም ሓደ ባህሪ ስለ ዘለዎም፣ ስለዚ ካብኡ ካልኣይ እንድሕር ጀሚርካ ካልእ ባች ይሱ። ነዚኦም ኣርባዕተ ሕጂ ብኸምኡ ፍሪና ማለት እዩ። ንኩሉ ክኾነና፣ ብግዚኡ መጠቀሚ ክኾነና፣ ብድሕሪኡ ከዓ ነቲ ፈተነታት ካኢልና ሰደድና። ኣዚኦም ኣርባዕተ፣ ኣርባዕተ እዮም ተላኢኾም። ሓደ ናይ PPR፣ እቶም ሰለስተ ከዓ ናይ ኒውካስል እዮም። ናይ ኣርባዕተ እዮም ዝለኣኽናዮም፣ ነናቶም ሰርቲፊኬት፣ ኣርባዕተ ሰርቲፊኬት ተዋሂቡና። ብቕዓቶም ከም ዝበለቶ እቲ ዝርዝር ምርመራታት ተገይሩሎም፣ ናይዚኦም ኣርባዕቲኦም መረጋግጽና ናቶም ሰርቲፊኬት ተዋሂቡና። ስለዚ ኣረጋጊጽና። እዚ ሰርቲፊኬት እዚ ሕጂ ናይዚ ዘፍረናዮ እዩ። ኣብ ዝመጽእ ግዜ ክነፍሪ እንድሕር ኮና ወይ ባዕልና ክንዓግበሉ ኢና እቲ ንኸዶ ስርሓት፣ ብኦም ከዓ ዝያዳ ክረጋግጸልና እንድሕር ደሊና ተመሳሳሊ መስርሕ ክንከይድ ኢና ማለት እዩ። እዚ ፍሪናዮ ዘለና ሕጂ ከም ዝበልካዮ፣ ምስ ጠለብካ ኢኻ ክትከይድ። ንሕና ሚኒስትሪ ሕርሻ፣ ኣብ ሚኒስትሪ ሕርሻ እና ዘለና ሕርሻዊ ኤክስቴንሽን መደባቱ እሱ እዩ ዝፈልጦ። ስለዚ ኣብዚ ግዜ እዚ ክንደይ ናይ ደርሁ የድልይዎ? ክንደይ ዝኾኑ ዶዝ፣ ብዶዝ እንዲና ንዕቅኖ፣ ክንደይ ዶዝ የድልዮ ኣሎ? መጠን ደርሁ ዘለዎ፣ እቲ መጽናዕቲ ብመጠን ዝህቦ ሓበሬታ ማለት እዩ። ክንደይ ናይ PPR የድልዮ ይፈልጥ። ኣብ ሕጂ ከብ ኢዱ ኸ ክንደይ ኣለዎ? እዚታት ስለ ዝፈልጥ፣ ንሱ ሓበሬታ ሃበና፣ እዚ ዘለዎ እኹል እንድሕር ኮይኑ፣ ብኡ ክጸንሕ እዩ። እንድሕር ዘይኣኽሎ ኮይኑ፣ ኣፍሪ ክብለና እዩ። ብኡ መሰረት ንቕጽል። ሕጂ እቲ ተሓዘ ከምኡ እዩ ዝመስል ማለት እዩ። ሕራይ፣ ክቡራት ሰማዕትና፣ እዚ ትከታተልዎ ዘለኹም ኣብዚ ኣቐዲምና እውን እተዛረብናሉ ሚኒስትሪ ሕርሻ ዘፍረዮም ክልተ ዓይነት ክታበታት ናይ እንስሳ፣ እሱ ኸዓ ናይ ሕማም ደርሁ ኒውካስልን ሕማም ጉልሓይ መሰል ናይ ጤለ በጊዕን ዝፈረየና ምስ ኣባላት ላቦራቶሪ ኢና ኸኣ ዕላልና ነካይዶ ዘለና። ዝኾነ ይኹን ሕቶ ይኹን ርእይቶ ምስ ዝህልወኩም ቁጽሪ ስልክታትና 201818 ከምኡውን 200266 ክድመልኩም፣ 201818 ከምኡውን 200266 እናደወልኩም ንኣቶ ኤፍሬምን መንእሰይ ግርማዊትን ረኺብኩም ክትሓትዎም ክትዘራረብዎም ትኽእሉ ኢኹም። ኣቶ ኤፍሬም፣ ዳርጋ ናብ ምዝዛም ገጽና ንኸይድ ኣለና። ናይ መወዳእታ ዕላማና እንታይ ክኸውን? ናብ ክታበት ጥራይ ዲና ክንድረት? ናብ መድሃኒት ገጽና ኸ ንኸይድ ዲና? ምናልባት ሕቶታት ክመጽእ ተኾይኑ መድሃኒት ከተዳልዉልና ዘለኹም ብጀካ ክታበት ዝብል እውን ምምጽኡ ይተርፎን እዩ እሞ ናበይ ገጽ ኸይድ ኣሎ እዚ ላቦራቶሪናስ መወዳእትኡ ናበይ ኢና? ምኽንያቱ እንታይ ኢና ንዛረብ ዘለና? ናይ ሓደ ክፍለ ዘበን ዝኣክል ታሪኽ ዘለዎ ላቦራቶሪ ኣለና ኢና ንብል ዘለና። ኣብ ግዜ ጥልያን ክሳብ 69 ዓመታት ዝኸደ፣ ካብ ናጽነት ንደሓር ከኣ ካብ ዝተቐበልናዮ ከኣ 30 ዓመት ኣቢልና ከይድና ኣለና እሞ ናበይ ገጽና ኢና ንወስዶ ዘለና? እዚ ዓቢ ላቦራቶሪስ ከመይ ጌርና ኢና ብደረጃ ቀርኒ ኣፍሪቃ፣ ብደረጃ ኣፍሪቃ፣ ብኡ ኣቢልና ብዓለም ደረጃ ጸላዊ ንኽንገብሮ እንታይ ኢና ንገብር ዘለና? ብኡ ኣቢልና ከኣ ንሰደድ ንዕልም ተኾይንና ከኣ። ሕራይ። ሕጂ ብመሰረቱ ክታበትን መድሃኒትን በበይነን እንድዩ። ሕጂ ንሕና ዋላ ቀደም እውን ዝህቦ ነበረ ክታበት እዩ ዝፈሪ ነይሩ ኣብዚ ንብሎ ዘለና ላቦራቶሪ። ሕጂ ንዕኡ ብዝሓሸ መልክዑ በዚ ዘሎ ዘበናውን ኣገባብ በቲ ዘሎ ስታንዳርድ ሓልዩ ኢና መፍረ ጀሚርና ማለት እዩ። ሕጂ መደብካ ኣብ ሕጂ ኮንካ ኩሉ ክትሕንጽጾ እውን ቁሩብ የሰክፍ እዩ። ምኽንያቱ ጠለብ ናይቲ ኩነታትካ እንዳረኣኻ ኢኻ ትኸይድ። ብኡ መሰረት ሕጂ ንሕና ክንጅምሮ ከለና እውን ንውሽጢ ሃገር ሃልኪ ኢልና ኢና ጅሚርና። ምስ ዘጋጥመና ነበረ መሰናኽል ናይ ዕድግን ካልእ ካልእትን፣ ዋ ንሕና ከም ዝበለ መሰረት ነይሩና እዩ። ስለምንታይ ዘይንብገሰሉ ተባሂሉ ዝተወስደ ስጉምቲ። ከም ዝብለካ እቲ ላቦራቶሪ ካልእ ክፍልታት እውን ኣሎ፣ ግን ኣብዛ ናይ ክታበት ኣነጺርና ስለ ንዛረብ ዘለና። ስለዚ እቲ ክታበት እዚኤን ጀሚርና፣ ዝድለ ዕጥቂ ጌርና ክንጅምሮ ተባሂሉ፣ ሕጂ ኣብ ክታበት ኣድሂብና ኢና ሰሪሕና፣ እዞም ክልተ ከኣ ኣፍሪና። ዝቕጽል ብዓይኒ ክታበት እየ ዝዛረብ ዘለኹ። ዝቕጽል መደባትና ሕጂ እንታይ እዩ? ከም ዝበልኩኻ ናይ PPR ኒውካስልን ናይ ምፍራይ ዓቕምና ድሉው ስለ ዝኾነ፣ ብመሰረት ጠለብ ክንድዚ ይድለ ኣሎ እንዳበሉና ከነፍሪ ኢና ማለት እዩ። ድሉዋት ኢና ኣብ ዝኾነ ሰዓት ካብ ዘሎ ጀሚርና። ኣብ ዝተሓተትኩምሉ እዋን? ኣብ ዝተሓተትናሉ እዋን ናይዚኦም ክልተ ድልዊ ኣብዚ እዋን እዚ ደሊና ኣለና ክብሉና ከለዉ ከነፍርዮም ኢና። እዚኦም ጸገም ዘለዎም ኣይኮኑን። ብኻልኣይ ደረጃ ሕጂ ኸኣ ኣድላይነትን ቀዳምነታትን ምስቲ ዓቕምና ምስቲ ናይ ሕማም ከኣ ቀዳምነት ኣብ ሃገርና ዘሎ እንታይ እዩ ዘሸግረና ቀጺሎም ካብዚኦም ከ ካብ ዝብል መደብ ተታሒዙ መጽናዕቲ ተገይርሎም እቲ ሓበሬታ ተዋሂብና ሕጂ እውን ምድላዋትና ንገብረሎም ዘለና ክልተ ሕማማት ኣለዉ። ሓደ ኢንፌክሽስ ብሮንካይትስ ንብሎ፣ እዚ ነድሪ ናይ ጉርጉማ ዝበሃል ብትግርኛ ኣብ ደርሁ እዚ ማለት እዩ። እቲ ካልእ ከኣ ፍሮማይ ጤለ በጊዕ ዝበሃል ሽፖክስ ጎትፖክስ ንብሎ፣ እዚ እውን ቀጻሊ ንክታበት ነካይደሉ ዓይነት ሕማም ቀጻሊ ዝረአ ስለ ዝኾነ፣ እዚአን ክልቲአን ሕማማት ሕጂ ከኣ ልክዕ ፓራለል። ሕጂ እንታይ እቲ ኣካይዳና ኣብቲ ላቦራቶሪና እውን ኣሰራርሑ ሓደ መስመር ንደርሁ እቲ ዘስርሓካ እዩ፣ ሓደ ደርሁ ከኣ ንዓበይቲ እንስሳታት ዘስርሓካ ናይ ክታበት ኣሰራርሓ እዩ ዘለዎ። ሕጂ ክልቲኦም እዚኦም ከኣ ሓደ ናይተን ደርሁት እዚኣ ዝብለካ ዘለኹ፣ እታ ናይ ፍሮማይ ከኣ ናይ ጤለ በጊዕ ክንሰርሕ መደብ ኣለና። እዚ ንጀማምሮ ዘለና ስራሓት እዩ ማለት እዩ። ካብኡ ቀጺሉ ግን ቀዳምነት እንዳተዋህቦ ሕጂ በብግዚኡ ሪቫይዝ ትገብሮ ማለት እዩ። እንታይ እዩ ሕጂ ቀዳምነትና፣ እንታይ ኢና ክንገብር፣ ካብዚ ኸ ናበይ ንሰጉም እንዳተባሃለ ብመሰረት መጽናዕቲ ወይ ኣገዲዱካ እቲ ሕማም ወይ ከኣ ዝሓሸ ዝተባህለ ካልእ ኣማራጺ ክንጥቀሞ እንተኾይንና እቲ ላቦራቶሪ ከኣ ነዚ ከኣ ኣብ ቀጻሊ መደብ ተታሒዙ ክስርሓሉ እዩ። ሕራይ ናብ ምጥቕላል ገጽና ኢና ኦረዲ ዳርጋ 5 ደቓይቕ ኣቢለን እየን ክተርፈና ዝኽእላ። ኣብዛ ኣርእስትና ዘየልዓልናዮ እሞ ክንብሎ ዝግባኣና በዚ ኣጋጣሚ እዚ ከነመሓላልፎ ንደሊ መልእኽታት ምስ ዝህሉ ግርማዊት ብኣኺ ክጅምር፣ ኤፍሬም ካብ መዕጸዊ ክብለልና። ሕራይ እሺ፣ መጀመርታ ክብላ ዝደሊ ነገር እንተሃልያ ምስጋና እያ። ኣብዚ ዝኸድናዮ ኪደትሲ ከይተሓለልና ክንጽዕር ዝገበሩና ኣካላት ከመስግን። ብዓቢኡ ዘመስግኖ ሰብ ኣነ እንተሃልዩ ክቡር ሚኒስትር ሕርሻ ኣቶ ኣረፋይነ በርሀ እዩ። ከየመስገንክዎስ ክሓልፍ ኣይደልን እየ። ምኽንያቱ ኣብ ዝኾነ ጉዕዞና ብፍላይ ድማ ንመንእሰያት ሓላፍነት ከም ንስከም፣ ሃገር ናባና ምዃና፣ ማዕረ ክንደይ ኣገደስቲ ሰባት ምዃንና ኣብ ዝኾነ ርክባት ኣኼባ ወይ ኣብ ምብጻሕ ናብ ላቦራቶሪ ኣብ ዝገበረሉ ግዜታት ከምኡ ከይበለካ ኣይሓልፍን እዩ። ንምትብባዕና እውን ኣዝዩ ዝሕግዙ ነገራት ክሳዕ ዝገብር ከየመስገንክዎ ክሓልፍ ኣይደልን እየ ብመጀመርታ። ብምቕጻል ንኹሎም መሳርሕተይ ነዚ ስራሕ እዚ ዕዉት ብምግባር ተስፋ ከይቆረጹ ጉልበቶምን ግዜኦምን ከይበቐቑ ኣብ መወዳእታ ኣብ ዓወት ወይ ከዓ ፍረ ዘብጽሕዎ ድማ ኣዝየ ከመስግኖም ይደሊ። ድሕሪኡ ከሕልፎ ዝደሊ ሓፈሻዊ መልእኽቲ እንተሃልዩ ድማ ንመላእ ሓረስታይና ወይ ከዓ ወናኒ እንስሳ ዝኾነ ህዝብና ኣብ ክንዲ ባዕልና ብግምት እዚ መድሃኒት እዚ ክስቶ ተጠቂሙሉ እሞ ንክስቶ ጠቂምዎ ኢልና ዘይኮናስ እንህቦም መድሃኒታት ብመምርሒ ወይ ከዓ ኣፍልጦ ናይ ክኢላ ሞያ ጥዕና እንስሳ ክኸውን፣ ኣብ ግዜ ክታበት ድማኒ ካብን ናብን ምንቅስቃስ ኣወጊዱ ብግቡእ እቲ ዝግበር ወፍሪ ናይ ወፍሪ ክታበት ዕድላት ብሃገር ደረጃ ክጥቀመሉ ከምዚ እንተ ደኣ ጌርና እንስሳታትና ካብ ሕማም ከነድሕን ኢና። ብኡ ድማ እቲ ንረኽቦ እቶትን ምህርትን ካብአን ክልዕል እዩ። ስለዚ ብቁጠባ ብኩሉ መዳይ ርእስና ክንክእል ስለ ዘኽእለና ንህዝብና እዚ ክሕብሮ ይፈቱ። የቐንየለይ። ኣራይ ኣቶ ኤፍሬም መጠቓለሊ ክትገብረልና ብዓቢኡ እቲ ርእስኻ ምኽኣል እዩ። ብኩሉ ሚኒስተር ሕርሻ ዓቢ ኩሉ ግዜ ዋላ ምስ ሚኒስተር ኣረፋይነ በርሀ ኣብ ንገብሮ እውን ብምግቢ ርእስኻ ምኽኣል ጥራይ ዘይኮነስ ሕጂ ናብ መኣዛዊ መግቢ ገጽና እውን ክንከይድ ኣለና። ካብ ኮነ መኣዛዊ መግቢ ክንረክብ ተኾይንና ካብ ጥሪት ክንዛረብ ተኾይንና እውን ጥዕይቲ ጥሪት ክትህሉ ስለ ዘለና ባዕልና እውን ክታበት ክነፍሪ ካብ ጀመርና መድሃኒት እውን ጽባሕ ንግሆ ባዕልና ነፍርየሉ መድረኽ እዩ ክመጽእ እሞ እስከ ብምጥቕላል በዚ መልእኽቲ ተሕልፎ ናብ ሓረስቶት ካብ ብፍላይ። ሕራይ ኣማኑኤል፣ የቐንየለይ ከኣ ደጊመ። እወታ ናብ ክትሓልፍ ዝብላ ሕጂ ናብ ተጠቃሚ ህዝብና ብሓፈሻ ሓረስቶትና ካልእ እውን ተጠቃሚ ኣካል ዘሎ እንታይ እዩ፣ እዚ ንሕና ብዓቕምና ዝፈቐዶ ፈርዩ ኣሎ ነቲ ሚኒስትሪ ማለት እዩ። እቲ ሚኒስትሪ ኩሉ ግዜ ነቲ ሓረስታይ ንምሕጋዝ ካብቲ ዘለዎ እንዳዓበየ ክኸይድ፣ ኣፍልጦ እውን ክህልዎ። ሕጂ ኣብቲ ኣፍልጦ እየ ኣነ፣ ኣብ ርእሲ እዚ ግርማዊት ዝበለቶ ጽቡቕ ኣጋጣሚ ኮይኑ ኣብ ከባቢና፣ ክንድቲ ርሑቕ ዝበሃል ኣይኮነን፣ ናይ ሞያ ሕክምና እንስሳ ዘለዎም ኣባላት ኣለዉና ኣብ ፈቐዱ። ነዞም ኣባላት እዚኦም ክንውከሶም ይግበአና። ሰብ ጥሪት እንድሕር ኮንና ትንኣስ ትዕበ፣ ሎሚ ብቁሩብ ዓቕሚ ህልወና፣ ጽባሕ እንዳበዝሓ ክኸዳና እየን። ዓላማ ስለ ዝኾነ፣ ጥሪትና እውን ስለ ዝኾና ክንከናኸነን ኣለና ማዕረ እዩ። ኣነ እንታይ ምበልኩ፣ ነቲ በዓል ሞያ ኩሉ ግዜ ተወከሱ። እዚኣ ዓይነት ጥሪት ኣላትኒ፣ እንታይ ዓይነት ክታበት ኮን የድልየኒ ኸውን፣ ኣብ መዓስ እየ ክህባ፣ ከምዚኣ ዓይነት ከኣ ምልክታት እርኢ ኣለኹ፣ እንታይ ትመኽሩኒ ዝብል እቲ መበገሲ ዝኾነ ሓረስታይ፣ ካብ ሓኪም ጥራሕ ኣይኮን ክጽበ፣ ዝኾነ ሓረስታይ እዚ ኣፍልጦ ክህልዎ ኣለዎ። እቲ በዓል ሞያ ከኣ ዘሎ ትሕዝቶ ስለ ዝፈልጥ፣ ኣገባብ እውን ስለ ዝፈልጥ፣ ኣብ ግዜኡ ክሕግዘኩም እዩ። ሓረስታይ ክንብል ከለና ሕጂ ንርእሱ ጥራሕ ኣይኮነን ክሓስብ ዘለዎ። ሕማም ኣብ ዴምቦ እንድሕር ኣትዩ፣ ነቲ ጥቕኡ ዘሎ ዴምቦ እውን ተመሓላለፍ ዝኾነ ሕማማት ብባህሪኡ ንኹሉ ክልክም እዩ። ከምኡ እንዳበለ ንዓዲ ሙሉእ ንከባቢ ሙሉእ ስለ ዝብክል፣ እዚ ኩላህና ሓላፍነት ተሰሚዕና እቲ ክንገብሮ ንኽእል ክንገብር ኣለና። ኣብ እዋኑ ረብሓ ኩልና እዩ ኸኣ። መልሲ ንዓኻ ጥራሕ ኣይኮነን፣ ነቲ ጎረቤትካ ይኹን ኣከባቢኻ ይኹን፣ እተን መጓሰ ምሳኻ ዝውዕለ ንኹለን ዝውክል ስለ ዝኾነ፣ ነዚ ኣብ ግምት ኣእቲና ዕቱባት ክንከውን ኣለና፣ ሰብ ከም ሰብ ጥሪት ማለት እዩ። ስለዚ ብኸምኡ እንድሕር ሒዝናዮ ኩላህና ንሕና ከኣ እቲ ዘድሊ ብመገዲ ሕርሻ ማለት እዩ፣ እቲ ዘድሊ ከኣ ብእዋኑ ብኣኻባኹም ብዝመጽእ ሓበሬታ ንዓና ሓጋዚ ስለ ዝኾነ፣ ከምዚ ዝተዝሕገዘና ወይ ከምዚ እውን ንደሊ ኣለና ዝብል እውን ጠቓሚ እዩ ክመጽእ ይኽእል እዩ ካብኡ ተበጊሱ ማለት እዩ። ስለዚ እቲ እሂን ምሂን ምስ ተብሶም ወይ ኣብቲ ዘለኹሞ ከባቢ ንዓና ኣገዳሲ እዩ ብሓቂ። ኣነ እዚኣ ለበዋ እዚኣ ኣብ ርእሲ እቲ ዝበለቶ ግርማዊት ማለት እዩ። ካልእ ክምስገኑ ዝግብኦም ናይ ብሓቂ ከም ዝበለቶ ግርማዊት፣ እቲ ሚኒስትሪ ብዓቢኡ ካብ ክቡር ሚኒስተር ጀሚርካ ኩሎም ኣብ ፍቕዲ ጎዮም እዮም። ዝጸዓረ ከኣ ኣብ ዓወት በጺሑ ክርኢ ከኣ ዮሃና ወይ እንቋዕ ሓጎሰካ ዝበሃለሉ ክምስገኑ ይግብኦም። ሚኒስትሪ ሕርሻ ጥራሕ ዘይኮኑ ካልኦት እውን ኩሎም ካብ ሚኒስትሪ ፋይናንስ፣ ሚኒስትሪ ህንጻ ጀሚርካ ኩለን እተን ኣብ ህንጻዊ ስራሓት ዝተዋፈራ በዓል ሰገን፣ በዓል ደዊን ኩሎም እዮም ኣበርኪቶም ከም ዝበለ ነዊሕ መስርሕ ስለ ዝኾነ እቲ ላቦራቶሪ በብግዚኡ ኩሎም ኣበርኪቶም እዮም። ኩላቶም ኣነ ክምስገኑ ይግብኦም ይብሎም። ንዓኻትኩም እንዳ ዜና ከኣ ነዚ ዕድል ሂብኩምና ከምዚ ኢልና እሂን ምሂን ምባልና፣ ነዚ ሓሳብና ናብ ህዝቢ ከነካፍል ከነሳትፍ ምብቃዕና ስለ ዝሓገዝኩምና ብጣዕሚ ነመስግን። ንሕና እውን ኣዚና ነመስግነኩም፣ የቐንየልና ፍረ ጻዕርኹም ምሕፋስኩም ከኣ እቲ ብዓብዩ ብዓብዩ ክንሕጎሰሉ ንዓግበሉ ዘለና። ምኽንያቱ ሓደ ካብቲ ርእስኻ ምኽኣል ካብ ዝብል ዕላማና ከኣ ንሓንቲ ነገር ጨቢጥና ኣለና እንዳበልና እንዳበልና ከኣ ዳርጋ ኩሉ ነገራት ኣብ ትሕቲ ቁጽጽርና ከም ነውዕሎ ርግጸኛታት ኢና። ስለ ዝሃብኩምና ሓበሬታ ኣዚና ነመስግነኩም፣ የቐንየልና። ኣቶ ኤፍሬም ገብረመስቀል ዳይሬክተር ሃገራዊ ላቦራቶሪ ጥዕና እንስሳን ቡቕልን ከምኡውን መንእሰይ ግርማ ግርማዊት ሃብቶም፣ ሓላፊት ኣሃዱ ቁጽጽር ብቕዓት ክታበት እንስሳ ኣብ ሃገራዊ ላቦራቶሪ ጥዕና እንስሳን ብቑልን፣ ስለ ዝሃብኩምና ሓበሬታ ኣዚና ነመስግን። ስለ ዝገበርኩሞ ጻዕሪ እውን ኣዚና ነመስግነኩም። ኣብ ቀጻሊ ኣዝዩ ስፍሕ ዝበለ ዛዕባታት ተራኺብና ዕሙቕ ዝበለ ዘተ ክነካይድ ክሳብ ሙሉእ ተስፋ ኢና። ክቡራት ሰማዕትና እውን ስለ ምክትታልኩም ምስጋናና ኣዝዩ ልዑል እዩ። በዚ ድማ ናይ ሎሚ ንግሆ ፈነወና ነጠቓልል ኣለና። ቅድሚ ምጥቕላልና ኣርእስተ ዜና ክደግሞ።